بدي وزوج أخنا فات سلام سماياتي سكر أخنا فات سلام سماياتي بدر دمسنا سلاميو بعودا زنقود قد عفنان كبابان بدي وزوج دمسنا سلاميو بعودا زنقود قد عفنان كبابان بدي وزوج سلام مقاتا كم حبرو خوحي جدد مأكل سرسير ما يتعلوا وتروز زنب للي كرامات حلفا سر سلام مبلبنا تجنوعو هاي مسلمنا عماد نتاتنا يسافر مزمور سلام نزمر عفنان كبابان بدي وزاوك عفنان كبابان بدي وزاوك أخنا فات سلام سمايات يسكر أخنا فات سلام سمايات يبرر دمسنا سلاميو بعودا زنقود قد عفنان كبابان بدي وزاوك سلام تخطاتلت نايز channel كما يتخونو تبوك تكونو ناي وترو تمنيتنايو لومون كم وترو أقداس ننزل لوم زبلنا يوم زيناتات بخل وجن بدرجة علم بدرجة زوبا كم دما أب هجرنا زكايزو الحبريتات كم سألكم إيه أبزي channel زي استفل عليه تحسطات كاب كل معكنات نعنا كم هرزغل بوليتيكاو كون غل وتهدراو كون غل كتباو كون غل زمدناتا شركنا دبلوماسي كل نجار نكن مهار مغنيات عالم بكل نجار زقوا مسألة زغنت أقداس نزلونا بزبنا نبحجرنا نبحبرة سبنا أتوكرو زلهم نعنا دمانك أحد كونا زغول زبالكم يزغرب لايك مكبار سبورت مكبار كسام ودا تمسانا بس نادما العلا قداس نتالو ما كلاي مبرا كابانا روح زي كوني أبزل على درجاناي وتري بس يحكم زلو أبكال زيناتات نريهم اللهم إسرائيل إيران بتي معبل ميسايلات ناتاجيرا فتح زبهال بتي فتح نمبر 2 زبهال باليستيك ميسايل هايبرسونيك سبيد زلو جيرا أب إسرائيل كم زهرمتن أتي حيال زخونة يحلفني زبهال اير ديفنس سيستمنا إسرائيل لما كوكو عصوري كالن بزح كابو هريم له إسرائيل دما برتع زخونة قبر ملس كبيه لالا قبر ملس دما نبيران ترايدي كوني نبحوتي أب كبابينا كون غل أب حزب الله أب سوريا أب كالي كله علاماتات كهرمية إلى الله لذي نزي دما إيروبان أمريكان دما إيدهم كحوصلوا مخانون فلوتيو نزي دما ينتنا عالمنا كونتات بغلط في غيروا لنا بلو زلنا بخل من قد دما كان ريا كن فتنينا بغلط با ببوليتيكا مجمر ياقن إسرائيل تحريما قبر ملس كتب نبور كخون خليو مسيران سلة تفانن زلا نبور زي كون نقرات دي رأيو بزي. In the last few hours, the Iranian regime has launched over 200 ballistic missiles at civilian targets in Israel. It's too soon to assess the impact fully, but I utterly condemn this attempt by the Iranian regime to harm innocent Israelis, to escalate this incredibly dangerous situation and push the region ever closer to the brink. زي برايم مينسترنا عاد انجليزيو برايم مينسترنا اسرائيل ايكونن زي نا يونايتد كينغدم ጉዳይናቱ ናይ ኤውሮጳ ናይ እንግሊዝ ክኸውን ነይርዎ እስራኤል ኣብ ሊባኖስ ብነፈርቲ ኩናት ኣብ መዓልቲ ልዕሊ 500 ሰባት ክትቀትል ከላ ከምዚ ዓይነት መግለፂ ይገበረን ፈርዲኹም ኣለኹም እስራኤል ልዕሊ 40,000 ሰባት ኣብ ጋዛ ክትቀትል ከላ ከምዚ ዓይነት መግለፂ ንእስራኤል ዝኹንን ገይሩ ይፈልጥን እዩ ስለዚ እቲ ንሪኦ ዘለና ኣካይዳ እስራኤል ዝደለየቶ ክትገብር ከላ ወላ ሓንቲ ይዛረቡን እዮም ተዛሪቦም እስራኤል ክትንቀቕ ኣለዋ ገለ መለየ ገለ እዮም ዝብሎ ካልእ ሃገር ኢቭን ሌጂቲሜት ግብረ መልሲ ክትብዛ ኢራን ግብረ መልሲ ንክትብሲ ኢንተርናሽናል ሕጊ ከም ዘፍቅደላ ይፈልጥ እዩ እዚ እንታይ እቲ ግብረ መልሲ ኣብ ውሽጢ ሃገር ኣብ ልኡላዊ መሬታ መራሒ ናይ ፖለቲካዊ መራሒ ናይ ሓማስ እስማኤል ሓናንያ ዝበሃል ከም ዝተቐተለ ናይዚ ድማ ግብረ መልሲ ሪታሊየት ክትገብር መሰል ከም ዘለዋ ፍሉጥ እዩ ነይሩ ግን መሰል ዝበሃል የለን ኣብዚ እስራኤል ድሌታ ክትገብር ኣለዋ ተደልያ ተሃርመካ ተደልያ ትጭፍጭፈካ ተደልያ ብዝኾነ ይኹን ኣፅዋር ክትሃርመካ ትኽእል ኩነነ የለ እገዳ የለ ግብረ መልሲ የለ ኢቭን መግለፂ እውን የለን ከምዚ ነፍሲ ወከፍ ሃገር ካልእ ብዓቕማ ግብረ መልሲ ክትብ ከላ ግን ኩነነ እገዳ ካልእ መልዕ ስለዚ እዚ ምዕራባዊ ዓለም
بعد ዩኬ ዝመርሕዎ ዝነበሩ ኣካይዳ ክሳዕ ክንደይ ዝጠፈሸ ሞዴል ምዃኑ ነፍሲ ወከፍ ሰብ ድማ ኣብ ነፍሲ ወከፍ መዓልቲ ክዕዘቦም እዩ ዝውዕል ዘሎ ሓደ ነገር ንጹር ክኾነኩም ክኽእል ኣሎ ኣብዚ ማለት ምስጢሮም ምፍላጥ ኮዶም ምፍላጥ it doesn't matter ፍለጦ ይትፍለጦ ኣብዚ ዋን እዚ እንታይ ሽሙ ዘሎ ሕብብ ዘለዎ ኣይኮነን እንታይ ሞ ክትገብር እዩ ትሕቶ ፍለጦ ይትፍለጦ ስለዚ ሃገራት ሓያላት ክኾና ግዴታ ኣለወን ኣብዚ ዋን እዚ ሓይሊ ብኩሉ ክህልወካ ክኽእል ኣለዎ ሓይሊ እንተዘይብልካ ፍለጦ ይትፍለጦ ወላ ከም ድሌትካ ይረዳእካ ትንገብሮ ዘለና ዓመፅ እንታዴኻ ሞ ከተምፅእ እቲ ጉዳይ ንሃገራት እስላም ከም እዮም ዝብሎም ዘለዉ ንዓለም ካብ ዓብይኩም እዮም ዝብሎም ዘለዉ ሰዋት እንታይ ከም ክትገብሩ እስራኤል ሽዑ ግዜ ከም ኢላቶም እያ ሕጊ ንጥሓስ ድሌትና ንግበር ዩኤንኩም ይኹን ካልእኩም እንታይ እዩ ክገብር ዝኽእል ትትገብርዎ እኮ ንፈልጦ ኢና ዓቕሚ የብልኩምን ክትገብሩ ንሕና ድሌትና ክንገብር ኢና እቲ ሕጊ ንስኹም ዝኾነ ክትፍትኑ ከለዎም ገበኒኡ እገዳ ክወርደኩም እዩ ካብ እገዳ ሓሊፉ ድማ ወታደራዊ ስጉምቲ ክንወስደልኩም ኢና ክንጭፍጭፈኩም ኢና ንዓኹምን ንህዝቦን ክንቀትል ኢና ንስኹም ገለ እንተገይርኩም ግን ንሕናን ዘራያትን ብኩሉ መንገዲ ድከትኩም ከነፅክበኩም ኢና እዚኣ ተዓለምና እዚ ስለ ዝኾነ ድማ እቶም በዓል ራሽያ በዓል ቻይና ብተሪሩ ካብ መዓልቲ ናብ መዓልቲ ካብቲ ናይ ኣሜሪካ ኣካይዳ እናተገለሉ እናረሓቑ ናቶም ሓድሽ መስርሕ ናይ ዓለም ንኽፈጥሩ ዝስዕሩ ዘለዉ ብዙሓት ሃገራት ድማ እጆኹም ዝብልዎም ዘለዉ ካብ ዜሮ ተበጊሶም ኣይኮኑን መራሒ ናይ ኤርትራ ንራሽያ እዚ ኩናት ትገብርዎ ዘለኹም ናይ ኩልና ኩናት እዩ ክብሎ ከሎ ካብ ዜሮ ዝተበገሰ ኣይኮነን ምክንያቱ ካብ ኣሽሓት ኪሎሜትራት ናይ ኣሜሪካ ኣፅዋር ናቶም ኣብ ኣፍ ደገ ራሽያ እዩ ጠጠው ኢሉ ዘሎ ዝኾነት ሃገር ንኣሜሪካ ኣብ ዙርያ ወላ ብሉላውያን ሃገራት ካልኦት ወታደራዊ መደበር ክኸፍት ኣይፍቀድን እዩ ስለምንታይ ዳ ናይ ኣሜሪካ ሓደገኛ ኣፅዋር ንራሽያ ኣብ ውሽጢ ሰዓታት ክድምስስ ዝኽእል ኣብ ኣፍ ደገ ገዛእ ንክመፅእ ዝፍቀድ ኣሎ ስለዚ እዚ ኩነታት እዚ ናበይ ገፁ ይኸይድ ከም ዘሎ ካብ መዓልቲ ንመዓልቲ ንሪኦ ኣለና ውግን ክቅፅል ንኢራን ንክሃርምዋ ድማ ናይ ነዊሕ ሕልሞም እዩ ስምዕዎም እጂ It cannot be tolerated. We stand with Israel and we recognize her right to self-defense in the face of this aggression. Iran must stop these attacks, together with its proxies like Hezbollah. Iran has menaced the Middle East for far too long. Chaos and destruction brought not just to Israel, but to the people they live amongst in Lebanon and beyond. Make no mistake, Britain stands full square against such violence. We support Israel's reasonable demand for the security of its people. I've spoken today to Prime Minister Netanyahu. So, ከምዚ ንሪኦ ዘለና ሙሉእ ብሙሉእ ንዩኬ ንእስራኤል ሙሉእ ደገፍ ክንባ ኢና I don't think of course ናቶም ሓገዝ ደልያ ቪቶ ፓወር ዘለዋ ናይ ዩናይትድ ኔሽንስ ከምኡ ድማ ዘለዋ ኣፅባር ኣብ ዩክሬን ዘይተዋሃበ ስለዚ ዩኬ እንታይ ትገብር ትሪኡ ኣለኹም ኣብ ዩክሬን እቲ ዘሎ ኩነታት ናብ ዝለዓለ ናብ ኒውክለር እውን እንተኸደ በዓል ፈልጥ ኣብ ኩናት ድፍኡ ዝኾነ ሓብዎ ንዩክሬን ዘለንስኪ ድሌቱ ንክገብር ቀይሕ መስመር ናይ ፑቲን ኣይግድሰናን እዩ ኣብ እስራኤል ክኾን ከለካ ንእስራኤል ኩሉ ሓግዝዋ ንኢራን ክትሃርብ እዛ ሃገር እዚኣ እንታይ ዓይነት ታሪክ ከም ዘለዋ ሎሚ ብናይ ሎሚ ዘሎ ፖለቲከኛታቶም ክትርድኦ ትኽእል ትማል ሓይሊ ከለዎም ዝገብርዎ ዝነበሩ ሎሚ ሓይሉ ከምቲ ናይ ቀደም ኣብ ዘይብሎም ግዜ እንታይ ዓይነት ኣረኣያ እንታይ ዓይነት ኣተሓሳስባ ናብ ልዕሊ ካልኦት ኣሕዛብ ኣለዎም ካብዚ ቃላቶም ክሰምዕዎ ትኽእሉ እዚኣቶም እዮም ድማ ንዲሞክራሲን ፍትሕና ዓለም ክምህሩ ዝፍትኑ ዘለዉ ይምህሩ ዘይተምሃርካ ድማ በፍንጫ ትመሃር ዝብሉ ዘለዉ ኤኒዌይ እዚ ሓደ ክኾን ከሎ ብኩሉ መንገዲ ክርዮ ስለ ዝኾንኩ ኣሜሪካ ካ ስምዕዎም ኣብዚ on next steps in terms of the response and how to deal with what Iran has just done, and we will continue to monitor. እዚ ናይ ኣሜሪካ ናሽናል ሴኪሪቲ ሓላፊ ጃክ ሰለቨን ስለምንታይ ናይ ኣሜሪካ ናይ ዓዲ እንግሊዝን ተምፃልና ኣለኻ ናይ እስራኤል ዘይተምፃልና ክትብሉ ትኽእሉ እዮም ነው እስራኤል ክምልሱ ግብረ መልሲ ክገብሩ መሰሎም እዩ ኣብ ኩናት ስለ ዘለዉ ናይ እስራኤል ፀገም የብሉ ነተንያሁ እንታይ ኢሉ ኣገዳሲ ኣይኮነን እቶም ኣብቲ ኩናት ዳይሬክትሊ ዘይሳተፉ ዘለዉ ክሳዕ ክንደይ ብዛዕባ እቲ ጉዳይ ተገዲሶም ይዛረቡ ከም ዘለዉ ካብ ኢና ክንመሃር ዘለና ስለዚ እስራኤል ማለት እንታይ ማለት ምዃኑ ክሳዕ ክንደይ ነቶም ካልኦት ሃገራት ሒዝዎም ዘሎ መንግስቲ ምዃኑ ንክንፈልጥ ኢለ ሕጂ ትተገርም ኣብዚኣ ሕቶ ትመፅእ ስምዕዋ ናይ ኣሜሪካ ፖለቲካ ኣብዚኣ ትሪኣ For further threats and attacks from Iran and its proxies, we are particularly focused on protecting U.S. service members in the region. And with that, I'll take just a few questions. Yeah. Thanks, Jake. Is the administration making any preparations to evacuate U.S. citizens from Lebanon or elsewhere in the region? We have been very clear for some time now that U.S. citizens should avail themselves of commercial means to depart Lebanon, given everything that's going on. We have said that from this podium, from multiple podiums. We continue to say that, but we have not begun triggering a non-combatant emergency evacuation, a NEO, and do not have an intention to do so at this time. If that changes, we'll let you know, but we continue. እንታይ ይብላ ኣሎ
ካብቶም ቀዳሞት ሕቶታት እቲ ህዝብና ኣብ ሊባኖስ ዘሎ ንኸተውፅዎ መደብ ኣለኩም ድዩ ነቲ ኣብ ሓደጋ ወዲቑ ዘሎ ኣሜሪካዊ ዜግነት ዘለዎ ከተውፅኦ መደብ ኣለኩም ዶ ኣብቲ ሕጊ ናቶም እንታይ ዝብል ታክስ ተኸፈልቲ ኮይንካ ዝኾነ ሪስክ እንተመፂካ ኣሜሪካ መፂያ ተሕነካ እዩ ዝብል እቲ ዋይ ድማ ኣሜሪካዊ ብዘይገድስ ኣበናይ ዓለም ኣሎ ታክስ ንኣሜሪካ ክኸፍል ኣለዎ ዝብልዎ ኣብታ ሽግር እቲ ህዝቢ ከጋጥሞ ከሎ ተውፅዎ ዲኹም ዝበለ እንታይ ሎ ንሕና ነውፅኦም ኢና ብዝኾነ ይኹን ብሽጣሮም ገይሮም ክወፁ ክኽእሉ ኣለዎም ኢማጅን 8 ቢልዮን ለንቀነ ጥራይ ከባቢ 20 ቢልዮን ንእስራኤልን ንዩክሬንን ንኩናት ዝሃበ መንግስቲ ነቶም ኣብ ኩናት ወዲቆም ዘሎ ኣሜሪካውያን ንምድሓኖም ሓንቲ ነፋሪት ክሰድድ ወይ እውን ንዖም ንምውፃእ ዝኾነ ይኹን ስጉምቲ ክወስድ ከም ዘይደሊ ተመሳሳሊ ለንቀነ እንታይ ብልዎ ኣሎ ኣብ ኖርስ ካሮላይና ዲ ወላ ሳውስ ካሮላይና ሓደ ዕልቕልቕ ናይ ማይ ኣጋጢሙ ኣሎ ከምቲ ዝድለት መንግስቲ ፈደራል መንግስቲ ሓገዝ ይገብር ከም ዘየሎ ምክንያቱ እቲ ገንዘብ ናቱ ስእሊ ነይራ እንታይ ገይሮማ ነይሮም ባይደን ኣክንድነት ህዝቢ ዝረድእ ንዑ ሰጊሩ ናብ ዩክሬን ክሰዶ ከለት ሓገዝ ገይሮም ኣውፅኦማ ነይሮም ስለዚ መንግስቲ ናይ ኣሜሪካ ቀዳምነት ናቱ እንታይ ምዃኑ ነቲ ህዝቢ ደጋጊሙ ዝገልፀሉ ዘሎ ኩናትን ኣብ ጓና ዘሎ ሰራዊት ናይ ኣሜሪካ ብዝተፈላለየ መራኸብ ዓበይትን ንኣሹን ናብ ከባቢ እስራኤል ቀሪብሎ ኢቭን ኩናት ተጀሚሩ ንእስራኤል ንክሕግዙ ማለት እዩ በዚ ኮይኑ በቲ ናይ ኣሜሪካ ፖለቲካ ንዖም እዩ ዝምልከት ግን ክንመሃረሉ ክንክእል ኣለና ክሳዕ ክንምንታይ ነቲ ዓለም ናበይ መንገዲ ይወስድዋ ከም ዘለው ብዙሓት ክኢላታት ኢቨን ዶናልድ ትራምፕ ንባዕሉ ሳልሳይ ኩናት ዓለም ኣብ ቀረባ በፂሕና ኣለና ብምባል ሓደ መግለፂ ሂቡ ነይሩ እዚ ኩነታት እዚ ዓብ ኩናት ናይ ዓለም ንክመፅእ ኣፍ ደገ ዝኸፍት እዩ ብፍላይ ሕጂ እስራኤል ግብረ መልሲ ትቦ ዘላ እዚኣ ናይ መወዳእታ ኣብዚ ስምዕዎ ሕጂ ካብዚ ተበጊስና እቲ ኩናት ናበይ ክኸይድ ከም ዝኽእል ክንርዳእ ንኽእል Israel and the rising tensions in the Middle East. Let's bring in Michael Rubin, Senior Fellow at the American Enterprise Institute and Director of Policy Analysis at the Middle East Forum. Michael, it's great to have you here. And what are your thoughts this hour? Hey, Kelly, thank you. Well, first of all, I'm glad to see that the barrage is over and that casualties are minimal. But before we celebrate the fact that so many of these missiles were shot down or missed their target, remember, as in last April when Iran sent its previous barrage, if only 7 or 8 missiles get through, but those 7 or 8 have chemical, biological, or radiological warheads, then we're talking a whole different ballgame. ስንታይ ዝብል ዘሎ እዚ ማይክል ሮብን በሃል ሓደ ካብቶም ናይ ኩናት ጎስጎስቲ ኢራን ክትድምሰስ ኣለዋ ቱርኪ ክትህረም ክትክእል ኣለዋ ኣብ ኤርትራ ዘሎ መንግስቲ ፕሬዚደንት ኢሳያስ ክእል ኣለዎ ዝብል ብዙሕ ግዜ ዲሞክራሲ ንክመፅእ ዲሞክራሲ he doesn't even care about ዲሞክራሲ እዚ ሰብ እዚ እዚኣቶም ብዙሕ ግዜ ፈለው ዝገብሮ ብጀካ ናይ ኩናት ቋንቋ ብጀካ ህረምዋ ወታደራዊ ስጉምቲ ክወሰድ ኣሎ ብጀካ ንኩናት ዝጉዝጉዝ ካልእ ናይ ሰላም መንፈስ የብሉን እዚኣቶም ድማ ብዙሓት እዮም ከምዚ ኤክስፐርት ተባሂሎም እዮም ኣብዚ ዝመፁ ሕጂ እንታይ ዝብል ዘሎ እስራኤል ተቀላጢፋ ስጉምቲ ክትወስድ ክትክእል ኣለዋ ኣብዚ ቪድዮ ናቱ ንኢራን ክትሃርሞ ክትክእል ኣለዋ ነቲ መንግስቲ ክትኣልዮ ክትክእል ኣለዋ ሽዑ ነቲ መንግስቲ ኣልያ ዲሞክራሲያዊ መንግስቲ ክትከል ክኽእል ኣለዎ ራይት ዲሞክራሲ ኣብ ኢራቅ ርኢና ኢና ከመይ ጌርኩም ከም ትተኽሉ ኣብ ሊብያ እውን ርኢና ኢና እቲ ዲሞክራሲ ኣብ የመን ንሪኦ ኣለና እቲ ዲሞክራሲ ኣብ ሱዳን ንሪኦ ኣለና እቲ ዲሞክራሲ እቲ ሊስታ ነዊሕ እዩ ኣብ ኣፍጋኒስታን እውን ርኢና እቲ ዲሞክራሲ ስለዚ ብሚሳይላት ጨፍጪፎም ዲሞክራሲ ክተኽሉልካ ትሓስብ ዘለካ ኣሎን እዩ ተቃዋማይ ክንደይ ምዝ ዝርክብ ዘለዎም ክሕግዞም ንሱ መን ኣብ ስልጣን ከምፅዎም ዝደልዩ ዘለዉ ብኣፅዋር ሃሪምካ ንሃገር ኣፍሪስካ ዲሞክራሲ ክትተክል ኣበይ ናይ ሃገር ሰሪሑ እዩ እቲ ፀገም ግን ድሓን ኣብ ካልኦት ኣይሰርሐን ኣባናይ ክሰርሕ ዝብል ሕልሚ ዘለዎም ኦፍኮርስ ኣሜሪካ ክትሕግዞም እንታይ ፀገም ኣለዎም እቶም ተቃዋምቲ ኣይኮነን ኣሜሪካ ህወሓት ኣብ ኣስመራ ኮፍ ከብሎም ዝደልዩ ዝነበሩ ሰባት እኮ ምስ ህወሓት ኮይኖም ክሰርሑ ድሕሪ ዘይብሉ ዝነበሩ እዮም ኣሜሪካ ግዳ ዓባይ ሃገር ሓያል ሃገር ዝበሃል ስለዚ እንታይ ማለት እዩ ብዘይገድስ በይናይ መንገዲ ናብታ ስልጣን ናይ ኣስመራ ተብፅሓልና ዝብሉ መዝ በዓል እዚ ክመኽሩ ይኸትሩ እዮም እዚኣቶም ግን ብጀካ ናይ ኩናት ቋንቋ ብጀካ ናይ ዕንወት ቋንቋ ካልእ ቋንቋ የብሎምን ንእሽተይ ንስማዕዮ ሽዑ ናብቲ ናትና ክሰግር እየ I'm afraid now that this has happened twice that the Israelis are going to be tempted to respond and respond hard. I think we're now in the last days of the Islamic Republic of Iran. What would a hard response look like? Something aimed at the oil facilities, at the nuclear ones? Well, if Israel were to strike at the nuclear facilities, their pilots aren't suicidal, so they might go in with surprise, but they're not going to be able to fly out with surprise. So first, they're going to need to take out command and control and anti-aircraft batteries. But I suspect they're going to do what the Israelis did with Ismail Haniyeh and Hassan Nasrallah. ብዝኾነ እንታይ ምኽሪ ናይ ከመይ ገይሮም ንኢራን ክሃርምዋ ይኽእሉ እዩ ኣብ ቴሌቭዥን መፅኡ ምኽሪ ዝህብ ዘሎ ከመይ ጌርካ ትሃርም እቲ ኩናት ንክጅምር ንከስፋሕፍሕ ባህጊ ከም ዘለዎ ትርኢ ካልክዕ ከምቲ ካልኦት ከም በዓል ቲቦር ናጊ ድዮም ወላ
ማርቲን ፕላውት ከምቲ ኣብ ኤርትራ ዘሎ መንግስቲ ንክግምጠለሎም ለይትን መዓልትን ዘንባህቕዎ ሕጂ ድማ ተመሳሳሊ ኣብዚኦም ድማ እዚ ድማ ናይ ቱርክን ናይ ኢራንን ገለ ካብቲ ናቱ ስልጣን ኣብኡ እዩ ኤክስፐርቲስ ናቱ እዩ ዝበሃል እቶም መንግስታት ኣብኡ ዘለዉ ንክፍንቀሉ ለይትን መዓልትን ዝፀር ሰብ እዩ እዚ ድማ እቲ ፖለቲካ ናቶም ነቲ ህዝቢ ዝሓልዩ ዲሞክራሲ ከምፅኡ እዮም ዝብሎም ዝእምኑኻ እቲ ኩነታት ግን ከምኡ ይኮነን ስለዚ ንኢራን ነቲ ናይ ነዳዲ ቦታታት ክሃርምዋ እዮም ዝሓስቡ ዘለዉ ወይ እውን ነቲ ናይ ኒውክለር ፋሲሊቲ ዘለዎም ክሃርምዋ ኢራን ድማ ዝኾነ ይኹን ኣብዚ ዘሎ ቦታ እንተተተንኪፉ ባዕሉ እውን እዚ ይብሎ ኣብቲ ነዊሕ ኣብቲ ድሕሪት ናይቲ ቪድዮ ዝኾነ ነገር ኣብ ኢራን ተተኪስኩም ሓደ ኣብ ጥቃና ዘለዉ ቤይዝስ ናይ ኣሜሪካ ኩላቶም ክንድምስሶም ኢና ብላ ማለት ክድምስሶ ከም ዝኽእሉ ከዓ ትማሊ ፕሩፍ ገይሮም እዮም ንዓለም ብኸመይ ፕሩፍ ገይሮም ካብ እስራኤል ንላዕሊ ኣሜሪካ ክንዲ ናይ እስራኤል ኤር ዲፈንስ ሲስተም የብላ ኣሜሪካ ትበሃል ሃገር ክንዲ ናይ እስራኤል ርብዒ ናይ እስራኤል ዲፈንስ ሲስተም የብላ ምክንያቱ ፀላኢ ክሃርመና ይኽእልኒ ዝብል እምነት ስለ ዘለዎም እስራኤል ግን ኩሉ ግዜ ክትረም ትኽእል እያ ስለ ዝተባሃለ እቲ ዝረቐቐ ኤር ዲፈንስ ሲስተም ኣብ ዓለም ኣብ እስራኤል እዩ ዘሎ ዝበሃል ገስወት ትማሊ ናይ ኢራን ባለስቲክ ሚሳይል ንኩሉ ብርዓብዓሚ ኣቢሉ ኢቨን ነቲ ዝዓበየ ኤር ቤዝ ናቶም F-35 ነፈርቲ ዝቕመጣሉ ሃሪሞ እዩ ዝበሃል ዘሎ ሳብ 20 F-35 ዝበሃላ ነፈርቲ ብቢልዮናት ዝትመን ዋገን ተቓፂለን እዩ ዝበሃል ዘሎ ስእልታት እውን ዝወፀ ኣሎ ናይ ሞሳድ ናይቲ ስለያ ናይ እስራኤል መደበር ዝነበረ እውን ሃሪሙ እዩ ዝበሃል ዘሎ ስለዚ ኢራን ዓቕሚ ከም ዘለዋ ድሮ ቴስት ጌራቶ እያ ብዙሕ ኣፅዋር ከም ዘለዋ ድማ ትፈልጥ እያ ምክንያቱ ኢራን እዚ ትዳለወ ዘላ ኩናት ጎረቤታ ኣፍጋኒስታንን ኢራቅን ክህረሙ ከለዉ ርያቶም እያ ኣሜሪካ እንታይ ዓይነት ሓይሊ ከም ዘለዋ ብቲዮሪ ኮነን ትፈልጦ ኣብ ጎረቤታ ትፈልጦ ነገር እዩ ንነዊሕ ዓመት ድማ ብፕሮክሲ ምስ ኣሜሪካ ተዋገት እያ ስለዚ ኩሉ እቲ ዘለዎም ዓቕሚ ኣሜሪካ እንታይ ክገብሩ ከም ዝኽእሉ ኩሉ ግምት ዘለዎም እዮም ለይትን መዓልትን ኣሜሪካን እስራኤል እንታይ ክገብሩ ክእሉ ንዑጥራ እዮም ዝግምቱ ስለዚ ኣሜሪካ ነዚ ታሪማ እንታይ ክትሃርም ምዃና ነዊሕ ካልኩሌሽንስ ኣሎ ኣሜሪካ ኣበይ ክቆንዝዋ ከም ዝኽእሉ ብኸመይ ክሃስይዋ ከም ዝኽእሉ ቁጠባ ናይ ኣሜሪካ ብኸመይ ክሃርሞ እዮም ቁጠባ ናይ ኤውሮፓ ብኸመይ ክሃርሞ እዮም ካልኩሌሽን ኣለዎም ነዞም ኩሎም ሃገራት ዓረብ ወሽልኽልኽ ዝብሉ ዘለዉ ንኩላቶም ነቲ ናይ ነዳዲ መደበሮም ክዕንዎ ምዃኑ ወዲኦም ኣሎ ናይ ኢራን ነዳዲ ተተንኪፍኩም ካብዚ ቦታ እዚ ማእከላይ ምብራቅ ነዳዲ ናብ ዓለም ዝኣቱ ኩሉ ኣይኮነን ኢሎም እዮም ፈኪሮም ዘለዉ ኣይሆፕ ኣይገብርዎን ይኾኑ ምክንያቱ እሱ ተተበፂሑ ድሮ ዕዳጋ ናይ ነዳዲ ከመይ ኮይኑሎ ክንሪኦ ኢና ሓደ ስድራይ ግን ኣይኮነን ኢራን ከምዚ ክትገብር ትኽእል እያ እስራኤል ኣሜሪካ ክትሕግዛ እያ ከምዚ ክትብል ከለካ ካልኦት ሰባት እውን እኮ ንዑ ዝመሳሰል ዘረባ ተዛሪቦም ነይሮም እዮም ክመለሳ ኢና ዛረስ እዚያ እስከ መጀመርያ ናይ ፕሬዚደንት ኢሳያስ ነዚ ዝምልከት ክንሰምዕ ኣተሓሳስቦኦም ብግቡእ ክትርድኦ ትኽእል ኣለካ ኣተሓሳስቦምን ኣካያይዶም ክቕይሩ ክእሉ እዮም ኣነ ካብ ማእታት ዘመናት ተጀመርዎ ስለ ዝኾነ ዝዓለም ከዓ ረቢፆማ ሃዊኾማ ዓለም ካብኡ ክወፅእ ክእል ስለ ዘለዎ ናይ ኩለን ክፍሊ ዓለማት መንገደን ገብራ ክእላ ናብዛ ከባቢና ዘላ ኩነታት ግን ካልእ ኣማራፂ ይብልናኑ ብፍላይ ነዚ ህዝቢ ናይዛ ሃገር እዚኣ 80 ዓመታት እዮም ምስትንፋስና ዝቆምና ካብ ድሕሪ 70 ወይ ካብ ድሕሪ 1941 መሰል የብልና ንሕና ከም ህዝቢ ከም ኩሉ ህዝቢ ናይ ኣፍሪካ ሃገራት ኮይልና ክንነብር ኣይንኽእልን የለን استراتيجية وربحاتنا يتقلقلنا ذا قرقيا لذي خدوق صالك بود مسأ تجمع بنصارو تبقسه قالسنا حزب إرترا ببوانو تجوروا نجار أي نهارون ديم واي فقدون ديم كمزة مسألة قصة تساونا حدا نشتو هاجر نشتو حزب سلامنتاي تمال تودي خوينات ناتبهالو إن دحر خوينات بزن بتن يخون ده كونن حصتنا فبركة كسانة كليومنا إنه زغون يكون لأنه زغون يكون قال حزبنا هنا رجعت ندلي هنا خوينات كنرسع ندلي بسلام كنبر برهوا كنبر مسكال بيننا اليوم يوم ده مسلو أقدسوا قدات سلوكونه نايز خبابي نقحت رايدة كوناس ولا بخف العالم درجات الله نقحتن مسكال أود الله نازم دناساتن بقبو ونصرعهم كلمة أنت إذا تدلنا حج عالم ذا عالم دي أدلنا نعطاتهم رسعينا نبقالهم كيدا نعطاتهم كن وشتو شاتهم كل فلطهم سلدلنا ذا حسبون دقبرون كحدا بحدا جمجمنا نتندليو هناصد خنا الشططات كل بصحهم أنت وطناتنا بنا زعجي أمونغنا أمونغو إثيوبيان كنا هنصن دلي سلام رجعت أوشت زي مقام دعوة أبز خباب بقفيح في الطرد اللغة. They're going to go for the head of the octopus, hoping then that the tentacles will wither away. I believe that what they're going to do is go after Supreme Leader Ali Khamenei and the top leaders of the Islamic Revolutionary Guard Corps to try to leave a vacuum at the top. The Woman Life Freedom Movement protests that
began just over 2 years ago, showed that the regime has very little legitimacy among the Iranian people. The challenge is going to be, how do you take out the regime without antagonizing the Iranian people? Michael, it's Dom. To that point, can you take us through what you hypothetically think hypothetically would be the ripple effects or the next response from them? Let's say they do go that route and they do start an active engagement, a war, if you will, between Iran and Israel. If you were to go about that path that you spoke of, do you then have to move troops in? Is there anything that has to happen beyond that that could escalate or bring other parties from the Middle East, other countries, into that conflict as well? بحفشة كل تزرباناتهم التكوينات كما يكون خل بزعبا كوينات نوح تنتناتات يزوهب زلو إذا كاب زيرو استبقى قدم بتيوري زرب نيرو كون خليو أبزو أنا زجن تكباري وخين زلو بزح سراويتنا أمريكا أبتمع كلاي مبرق بوتا أتيكم زلون أبستفل عليه هجرات قبل قلت تنك كم زلو سراويت وني زنقر كم وجيت ناتو أبزنا يتمال استجبره إيران زجبرة تمتكعتي صار لنا أمريكا مكل خاليو بزح مسائلات تمكن كيلو مبر إسرائيل بينان تدخل نيرا حمد مقبر وانيرا متمالي كم حسم متأفت نيرا إسرائيل أمريكا سلزلا وكلن حجرات أو زلوا كلهم تبيز زلوهم ببوجنهم بنفرتهم تنسيهم أبتي إنترسبت مقبر سلزا حجزوا يوتي دحانزو خوني تزيتي ولا ونصهم كلهم بزح العمتات هاريمن ديو كينوجن كون مخالة سلزا مالتيو إذا كم زيلو نهلو خلو إيران كتاك تجبر تغلط إذا كنا تهزنا بيك خيط غلنا مو داتا فيديو ناتيا شو أنا بكتب باك سجري has partners in the world as well, including Russia and other powerful countries that have nuclear weapons. So this is another part of the story of the U.S. government bringing us ever closer to nuclear war, whether it's in Ukraine or whether it's in the Middle East or whether it's in China, where the U.S. is gearing up for war with China, as the Navy says to يا بروفيسور جيفري ساخس كم زبل زلو كم معتنا معتي بمن قد إسرائيل زخي زلو بإسرائيل تزوير زخي زلو أمريكا نبني كل راوكينات كم معتنا بزقربه سقوم تيدو هزنا زلو أتوكينات كم معتي نبزخفة ملك إخيت كم زلون دبلوماسيز بحالت أفيوهم مس راشا كزرارة بزيدلي مس إيران كزرارة بزيدلي بنتعرو أبزك قلت لكم أبنا UN وعلى تراخي بام زنبرونا جبتي بزعبا يرتراز بلا توكس معكم من دسنا هلا بريزنت ناي راشا حدش بريزنت ناي إيران أبتناي وعلى UN انتاي لتزاريبو نحنا نسمع رابع عالم زيت السلام كنجمر نزو زلو تصعبوتا شجر زلو تطو كنبلو كفتني أبزناتي مرحنتي لنيرو نتنياهو خنتاي لابت مدرخ متيو نسرائيل إيران كدم سساي حلمناتي نسو دما كن قبرينا نسوغي قبر كوك عرف هايكون كون سلازي من يكوي ناز دلي من يكحرم زدلي من يكعنز دلي كرداناك خلالو عسرت جزي هجرات عرب إسرائيل كدم سوايم زدليو إسرائيل كهرمو نو شو جزي أنا جرا مايم نحنا إسرائيل كنهرماين دلنا بزوانزي إسرائيل كم زلاتو إذا بفلسطين بخبرة حجرو أبت تو ستي سولوشن تباهلنا خم تسمع معناه إذا بفلسطين ومسؤول توهيبو كنبر أدل كوابلو إذا أنت تغيير تراينا التزوباء بسلام كنبر زغل نزن مقبار دماي تعرنا نمبر إسرائيل كنهرما نشر خلون نتنقلون جزية يبلان جزء نعوب بزعبوز حسب مرحنا هاجر عربون يلن بمبالغ اللي جملهم نتنياهو جن عندما سلطانو بز كويناتن ورا كويناتن سلو زغوني نعتاتهم كسمع يدلنيو أمريكان يوروبان عند إنجليز عندما كم تري وزلهم نتان السوز بلا كدراجحون كتاكلون ترايمبر تجاجل لغانا كوفل كبلو يدلنيو بتقول تبعت الوانا تخنتاي كون مجمريا بزياس كنجمر Jean Pellegrin is joining me here on set now. He's going to look at how the markets are reacting, of course, to this escalating violence in the Middle East. Bring us that, first of all. What's the reaction, particularly, notably on the oil markets as well? So directly after Iran fired its missiles towards Israel, oil prices surged up 5% for the Brent crude, for instance. This has now been tempered somewhat with both the West Texas Intermediate and Brent crude benchmarks. اوكي لك ايران توصينا بمسائلاتنا باسرائيل مسغنعت وهاغانا نداد لا على خيدو مملي سدمان لا على خيدي سلامتاي ما كلاي مبراغ مالت نداد زلو بوتانا عالمنا سلو زغوني ስለዚህ እዚ ኩናት እዚ መሊሱ ንቁጠባ ናይ ዓለም ንኩሉ ሽግር ክፈጥር እዩ ምክንያቱ نداد ዘይጥቀም ዕዳጋ ሃገር ስለዘየለ ስለዚ ከም ንሪኦ ዘለና እቲ ኩነታት ነቲ ቁጠባ ናይ ዓለም ንኩሉ ዝትንክፍ እዩ ማእከላይ ምብራቅ ማለት ምንጭ ናይ ነዳዲ ናይ መብዛሕተን ሃገራት ስለዝኾነ እቲ ኩነታት ብወገን ራሽያ ንሪኦ ዘለና ኩነታት ንሪኦ ስለ ዘለና ንነፍሲ ወከፍ ሃገር ክትንክፍ ዝኽእል እዩ
ንነፍሲ ወከፍ ሃገር ንነፍሲ ወከፍ ቁጠባ ንነፍሲ ወከፍ ገዛእ ንነፍሲ ወከፍ መናብሮ ክትንክፍ ዝኽእል ኣብ ኤርትራ ኣብ ኣፍሪካ ኣብ ኤውሮጳ ኣብ ዘለኻዮ ሃገር ኣብ ኣሜሪካ ንኩሉ ክትንክፍ እዩ ኮርስ ኣሜሪካ ሬላቲቭሊ ድሓን ክኾኑ ይኽእሉ እዮም ነዳዲ ኣብ ዓዶም ስለ ዘለዎም ክትብል ትኽእል ኢኻ ካብ ናቡ ማለት እዩ trading under 2% higher, as you can see that at over 70 and 74 dollars a barrel, respectively. The missile strike and a potential Israeli response that would target Iranian oil production facilities, as has been reported by U.S. news outlet Axios, is posing a threat to global oil supply, which is pushing prices up. For oil markets, this represents a change of tune. In recent months, ነዳዲ ከምዚ ኢሉ ነቲ ቁጠባ ክፀልዩ እናበልና ካብኡ ዝገደደ ኣሜሪካ ዘለኹም ሓደ ኣገዳሲ ነጥብ ኣሎ እዚኣ ንኣሜሪካ ጥራይ ግን ኣይኮነን ንዓለም እውን ፅልዋ ክህልዎ ዝኽእል እዩ First time since 1977, 3 dozen U.S. ports are now going on strike. They're shutting down. The 36 affected ports have the combined capacity to handle as much as half of all U.S. trade volumes. The union failed to come to an agreement with the United States Maritime Alliance prior to the expiration of the contract on September the 30th. Today is October the 1st, and this is just the beginning of what may become a truly catastrophic event for the United States economy. The head of the union vowed to stay on strike, quote, as long as necessary. ኣሜሪካ ዘለኹም ብመንጥር እውን ንካልእ ዓለማት ክፀሉ ዝኽእል እዩ እተን ፖርትስ ወደባት ናይ ወደብ ሰርቪስስ ዝህቡ ካምፓኒታት ናይ ኣሜሪካ ኣብኦም ዝሰርሑ ሰራሕተኛታት ብምልኦም ማሕበር ኣለዎም ዩኒየን ኣለዎም ንሳቶም ድማ ብሰንኪ ዘሎ ናይ ቁጠባ ናህሪ ደሞዝ ክውስኸሎም ነተን ካምፓኒታት ሓቲቶመን ኣይንገብርና ስለ ዝበልዎም ብምልኣቶም ናብ ኣድማ ገይሮም ካብ ስራሕ ጠጠው ኢሎም ኣለዉ ስለዚ እቲ ወሰኽ ናይ ደመወዝ ጠለብ ዝገበርዎ እቶም ካምፓኒታት መዓት መክሰብ እናእተዉ ከለዉ ክቡም ስለ ዘይመረፁ ኣድማ ገይሮም ንስራሕ ጠጠው ኣቢሎም ኣለዉ ስትራይክ ክበሃል እዚ ማለት እንታይ ማለት እዩ እዚ ኩሉ ንብረት ካብ ደገ ዝመፅእ ብወደብ እዩ ዝኣቱ ወደባት ስራሕ ጠጠው ተቢሎም ቁጠባ ናይ ሃገር ድሕርሶምን ድሕሪ ዝተወሰነ መዓልታት ኣብ ከመይ ዝበለ ሽግር ክኣቱ ከም ዝኽእል ልስናው ከምዚ ፅንፅዋይ ከይመስለኩም እዚ ኣሜሪካ ዘለኹም ድማ ዘድልየኩም ነገራት ክትሕዙ እውን ኣገዳሲ እዩ For reference, shipping congestion resulting from a week-long strike would take about a month to clear. As of midnight October the ብሉምበርግ ከም ዝበለ ትብላላ ናይ ሓንቲ ሶምን ኣብ ወደብ ፀገም ተጋጢሙ ንዕኡ ነቲ ዘጋጠመ ፀገም ንክትፈትሕ ናይ ወርሒ ሽግሪ ዝፍጠር ማለት ክሎ ወደብ ከይሰርሐ ሶምን ጠጠው እንድሕር ኢሉ ነቲ ዝተፈጠረ ጋፕ ናይ ሎጂስቲክስ ንክትመልእ ተወሳኺ ወርሒ የድልየካ ነቲ ነገር ከተረጋግኦ እዚ ሓደ ሶምን ተገይሮም ናይ ወርሒ ሽግር ክፍጠር ከም ዝኾነ ክልተ ሶምን ተገይሮም መሊሱ እናገደደ ክኸይድ ከም ዝኾነ እዩ እዚ ብሉምበርግ ዝግምግም ዘሎ First, container cargo, car shipments through ports came to a halt. The best person who can explain to anyone right now what the strike actually means is Harold Daggett, who is the International Longshoremen's Association president. This is very, very important. So please listen to what he has to say about the seaport strikes that are just beginning and what it may mean for the entire economy. And make sure that you... But today's world, it's changing into the future. They're not making millions no more. They're making billions. And they're spending it fast as they make it. I want a piece of that for my men. Because when they made their most money was during COVID. When my men had to go to work on those piers every single day. So መራሒ ናይቶም ኣብ ፕሬዚደንት ናይቶም ዩኒዮንስ እዩ እንታይ ዝብል ዘሎ እዚ ኩሉ ቢልዮናት ናጋሓጡ ከለዉ ነዞም ሰራሕተኛታት ናተይ ኣብ ግዜ ኮቪድ ዘይዕረፉ ኣብ ግዜ ሽግር ዘይዕረፉ ቁሩብ ደመወዝ ተወሰኽሎም እንታይ ይወድሎም ሓቆም እዮም ድማ እቶም ሰራሕተኛታት እቶም ኮርፖሬሽንስ እንታይ ዓይነት መክሰብ ይገብራ ኣለዋ እንታይ ዓይነት ገንዘብ ፕሮፊት ይገብራ ኣለዋ ይርእይዎ ኣለዉ ናብቶም ሰራሕተኛታት ክመፅእ ከሎ ግን ኣይመፅን እቲ ገንዘብ ስለዚ ተራ ሰራሕተኛ መናባብሮ ናቱ ኣብ በዓል ኣሜሪካ ወይ እውን ኣብ ኤሮጳ እውን ዳርጋ ደመወዙ እቲ ኢንካም ናቱ ምስቲ ኢንፍሌሽን ምንሃር ናይ ዋጋታት ኣጃስት ኣይኮነን ኣብነት ኣብ ዩኬ ዝሓለፈ 10 ዓመት ኢንካም ኣይወሰኸን እዩ ዝበሃል ኣብ ኤሮጳ ኣብ ካልእ እውን ተመሳሳልነት ኣለዎ ይበሃል ኣብ ኣሜሪካ ከምኡ እቲ ወሳኽ ምስቲ ኢንፍሌሽን ምስቲ ምንሃር ናይ ዋጋታት ዘሎ ገዛ ክራይ ክኸብር ከሎ ኣስቤዛ ክኸብር ከሎ ካልእ ክኸብር ከሎ ደመወዝ ድማ ማዕርዩ ክውስኽ እዩ ዝግባእ እቲ ደመወዝ ግን ዝዝሓለ ወሰኽ እዩ ዝገብር ዘሎ ስለምንታይ እቶም ኮርፖሬሽንስ ንሰራሕተኛታት ክምዝምዙ ስለ ዝመርፁ ከም ውፅኢት ናቱ ድማ እዚ ሕጂ ተገይሩ ዘሎ ኣድማ ነቲ ስራሕ ናይ ሎጂስቲክስ ብምሉ ከደቅሶ ምዃኑ ውፅኢት ናቱ ድማ ኣይደነው ደመወዝ ክውስኽሎም ከም ዝኾኑ ፍሉጥ እዩ ክንዲ ምንታይ ወሰኽ ይገብሩሎም ተደየለ ኣብዘይ ሰራሕተኛ maybe በማሽናት ኣብ ሓፂር ግዜ ክትክዎ ይክእሉ እዮም When everybody stayed home and went to work. Not my men. They died out there with the virus. We all got sick with the virus. We kept them going. From Canada to Maine to Texas, Great Lakes, Puerto Rico, now the Bahamas. Everybody went to work during COVID. Nobody stayed home.
Well, I want to be compensated for that. I'm not asking for the world. They know what I want. They know what I want. And if they don't, well, then I have to go into the street and we have to fight for what we rightfully deserve. These people today don't know what a strike is. Right. When my men hit the streets, from Maine to Texas, every single port will lock down. You know what's going to happen? I'll tell you. First week, be all over the news every night, boom, boom. Second week, guys who sell cars can't sell cars because the cars ain't coming in off the ships. They get laid off. Third week, malls start closing down. They can't get the goods from China. They can't sell clothes. سنتاي زبل زلهم هذا نحن بزح واقع زخفلنا هنا زقبعنا هنا نحط زلنا نحن نقبر زلنا قد ما تهزب كردو يكونن مجمريا يلو قدام يسومن زينا كم زغيرهم كبحالي كالا يسومن اندا مخاين شيء زنبره ገራች مخاين ካብቲ ቦታ ስለዘይ መጻ ዘለዋ ዝስየ ስራሕ የለን ስለዚህ ሰብ ወይ ውን ግዜ ዕረፍቲ ክቦም ወይ ክሰግዎዮም ካልኣይ ሶምን ሱፐርማርኬታት ጠጠው ክብሉ እዮም ምክንያቱ እቲ ንብረት ኣብ ሱፐርማርኬታት ዝሽየጥ ዘሎ ካብ ቻይናን ካብ ካልእ ዓለምን ዝመጽእ ዘሎ ካብ ወደብ እንተዘይኣትዩ ዝሽየጥ ነገር ክሉ ይኮነን ስለዚ ኣብ ሓፂር ግዜ ኤቭሪባዲ ኣብቲ ሃገር ዘሎ ነቲ ቃንዛ ክስምዖ እዩ እቲ ኩነታት ድማ ንነፍሲ ወከፍ እናበርሃሉ ክመጽእ እዩ እዚ ድማ ዝመጽእ ዘሎ ቲዮሪ ይኮነን ተግባራዊ ኩነታት እዩ Can't do this. Everything in the United States comes on a ship. They go out of business. Construction workers get laid off because the materials aren't. Their filing means I have to go back to work for 90 days. That's a cooling off period. Do you think when I go back for 90 days, those men are going to go to work on that pier? It's going to cost the companies money to pay their salaries. Well, they went from 30 moves an hour maybe to 8. They're going to be like this. Who's going to win here in the long run? You're better off sitting down and So ከምዚ ንሪኦ ዘለና እቲ ሎጂስቲክስ ናይ ኣሜሪካ እዚ ንሪኦ ዘለና ኢና እዚ ኩሉ ነዚ ሎጂስቲክስ ዘንቀሳቐስ ሰብ እንድሕሪ ካብ ስራሕ ጠጠው ኢሉ እቲ ቁጠባ ክለምስ ከም ዝኽእል እቲ ሕብረተሰብ ድማ ሰፕላይ ቼን ናቱ ድማ ንብረት ተደያትዩ ብዙሕ ክትካላት ክሰርሕ ስለ ዘይክእል ብዙሕ ሰብ ካብ ስራሕ ክሰናኸል ከም ዝኽእልን ካብ መነባብሩ ክሰናኸል ከም ዝኽእልን ኣይሆፕቶም ኮርፖሬሽን ዝተረዳድዮም ክፈትሕዎ እንተዘየለ ግን ኣገዳሲ ባእታ ከም ምዃኑ መጠን ኩሉ ሰብ ኣስተውዒሉ ክርዮን ክፈልጦን ዘለዎ ኮይኑ ይስማዓኒ እዚ ካብ ኮነ ሕጂ ቀጥታ ኣብ ናይ ዞባና ኩነታት ከኣቱ እየ ምክንያቱ ብዙሕ ናይ ቁጠባ ለውጢ ዘለዎ ኣርእስታት ስለ ዘሎ ኣብ ዞባና መጀመርያ ብምንታይ ክጅምር ኣብ ዞባና ዘጋጥም ዘሎ ኩነታት እስከ በዚ ናይ ኣሜሪካ ኢንተርቪው ንጀምር East Africa, the situation rather in East Africa, let's go live to view is Kala Babu is standing by at the Pentagon. Hello Kala, fascinating conversation there. Did he mention what threat he thought was most concerning in the Horn of Africa? So ምስ ሓላፊ ናይ ኣፍሪኮን ዝበሃል ናይ ወታደራዊ እዚ ናይ ኣሜሪካ ሓላፊ ጀነራል ማይክል ላንግሊ ዝበሃል ተራኺባ ኣብ ዝነበረትሉ ኢንተርቪው ገይራ ድሕሪኡ ካብቲ ዝረኣኽዮ ሪስክ ወይ እውን ስጋት ኣብዚ ናይ ቀርኒ ኣፍሪካስ እንታይ እዩ ኢልክ ትግምት እንታይ ይብሉ እስከ ንገርና ትብላለህ Well, good evening, Esther. Yes, he did. I asked him about the most concerning threat in all of Africa, and he said that was in East Africa, particularly looking at the instability that could emanate from the Houthis, especially those waterways, those critical waterways in the Red Sea and the Gulf of Aden, coupling that with the increased tensions, with the efforts that Al-Shabaab is making in that region. So ቀዳማይ ሪስክ ኣብ ቀርኒ ኣፍሪካ ዝረኣዮም ዘሎ ንኣሜሪካ ብወታደራዊ ዓይኒ ክሪእዎ ከሎ ብፀጥታ ዓይኒ ክሪእዎ ከሎ ቀዳማይ ፀገም ኮይንዎም ዘሎ ቅድሚ ኩሉ ዝርእይዎ ድማ እቲ ናይ ሑቲ ሪስክ እዩ ኣብ ቀይ ባሕሪ ኣጋጢሙ ዘሎ ሑቲ ፈጢርዎ ዘሎ ሓይሊ ወይ እውን ሒዝዎ ዘሎ ስትራቴጂ ዝገብሮ ዘሎ ስጉምቲ ብዝኾነ ይኹን መንገዲ ጠጠው ከብልዎ ብዘይምኻሎም እቲ ዝዓበየ ሪስክ ኮይኑ ዘሎ ኣብቲ ዞባ ኣብቲ ቀርኒ ኣፍሪካ እቲ ናይ ሑቲ ሓይሊ እዩ ናይ ሑቲ ሓይሊ ናበይ ገፁ ክሰግር ይኽእል ንኣብነት እቶም ሑቲ ግብረ ሽበራዮም ገለመለ ይብልዎም ኣለዉ ምናልባት እቲ ግብረ ሽበራዊ ሓይሊ ናብ ኣልሸባብ ከሰጋግርዎ ይኽእሉ ዶ ክልቲኦም ነንበይኖም ፊሎዞፍን ኣይዲዮሎጂን ሃይማኖታዊ ኣተሓሳስባ ዘለዎም እዮም ሑቲ ማለት ሸዓ እዮም ተኸተልቲ ምስልምና እኳ ተኾኑ ሸዓ እዮም እቶም ኣልሸባብ ዝበሃሉ ዘለዉ ድማ ሱኒ እዮም ስለዚ ኣብ ብዙሕ ክራኸቡ ከምዘይክእሉ ሶማላውያን ስኮላርስ ኢንዲፐንደንት ስኮላርስ ዝዛረብዎ እዩ ግን ኣሜሪካ ግን ንምትእትታው ድዩ ንኻል ኣጀንዳ ምናልባት ኮንደኾን እቲ ናይ ሑቲ ቴክኖሎጂ ናብ ኣልሸባብ ተሰጊሩ ክሳዕ ክንደይ ስጋት ክፈጥር ክእል ዝብል ዓብዪ ንኣሜሪካ ካብቲ ቀንዲ ኣገዳሲ ኮይኑ ዘሎ እዩ ኤርትራ ድማ ኣብቲ ዞባቲ ከም ዘላ መጠን ከም ሓንቲ ኣገዳሲት ሃገር ኣብቲ ዞባ ዘላ ነዚ ኩነታት እዚ ብቐረባ ኣብዚ ኩነታት እዚ ብቐረባ ትሕሰብን ናይ ኤርትራ ስትራቴጂካዊ ኣገዳስነት መመሊሱ መጠን ሑቲ ዝበርትዓሉ መጠን ሑቲ ሓይሊ ዝገበረሉ መጠን ንሱ ነቲ ቁጠባ ናይ ዓለም ዝፀለወሉ ኤርትራ ተደላይነታ እናዓበየ ዝኸይድ
نقصن مغنياتو نجبت انتهى قاتي ومالو كريه سلازوخنا خبز قتيلنا region and how the Somali government is trying to prevent these two from coalescing. He is watching that and saying that that could be very concerning. That could turn this area into a really bad neighborhood very quickly. And with the Houthis being emboldened after their attacks on different vessels, and with Al-Shabaab being emboldened as they've been able to increase their recruiting efforts thanks to the disagreements between Ethiopia and Somalia, Puntland and Somaliland, he looks at that and says that that is something that could go south very quickly, and he's very concerned about that. So sometimes ዝብሉ ዘለው ኩሉ ነገር ኣብ ግምት ብምእታው እቲ ዝግበር ዘሎ ኩነታት ክንሪኦ ከለና አልሸባብ እናሓየለ ይመጽእ ኣሎ ሑቲ መሊሱ ሓይል ኣሎ ልዕሊ ኩሉ ሓይሉ ጥራይ ዘይኮነስ ናቲ ግብረ መልሲ ናይ ኣሜሪካ ይኹን ናይ ካልኦት ሓይልታት ተፃዊርዎ መሊሱ እናሓየለ ይመጽእ ስለ ዘሎ እዚ ኣብ ግምት ብምእታው እሞ ከዓ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ግርጭት ወይ እውን ዘይምርድዳ ናብ ወታደራዊ ኩነታት ክኸይድ ስለ ዝኽእል ንኻልኦት ሓይልታት ንኢዶም ንኸታታትኡ እውን ስለ ዝሕግዝ ዘሎ ኣብዚያ ዘይጠቕስዋ እቲ አልሸባብ ዝበሃል ሓደ ሓይሊ ምናልባት ኢትዮጵያውያን ነዚ ቀደም ብዙሕ ፕሮፓጋንዳ ሰሪሖምን እንዲኦም ተመሊሰ ከረየኩም እየ ድሓር ብሓፈሻ ግን እንታይ ኢና ንርኢ ዘለና እቲ ዞባ ናብ ካልእ ዝገደደ ዓዘቕቲ ክኸይድ ከም ዝኽእል መጀመርያ ብናይ ሑቲ ክንጅምር ኢና ሑቲ ንክልተ ሃገራት ዝያዳ ሃሲዎን ከም ዘሎ ክንፈልጥ ኣለና መጀመርያ ግብፂ ድሕሪኡ ድማ ጅቡቲ ክልቲአን ድማ ኣብ ቀርኒ ኣፍሪካ ልዑል ኣገዳስነት ዘለወን እየን let's start with ግብፂ እንታይ የጋጥማ ኣሎ እስከ በዚ ንጀምር $9.4 billion annual revenues earned in the 2022-23 fiscal year. A record $9.4 billion annual revenues earned in the 2022-23 fiscal year to a drop of 25% in revenues the following year. Egyptian President Abdel Fattah al-Sisi says the conflict in Gaza, which erupted last year in October, has now pushed the Suez Canal revenues down by 60%. The main reason for the drop in October So ከም ንሪኦ ዘለና ግብፂ ከምኡ ድማ ፕሬዚደንት ናይቲ ሃገር ዓብደል ፈታሕ አልሲሲ ከም ዝብልዎ ዘለው ካብ ዝሓለፈ ሬከርድ ናይ 10 ቢልዮን ኣታዊ ገይሩ ዝነበረ ስዊስ ካናል ኣብዚ እዋን እዚ ብ25% ጎዲሉ ብ25% ጎዲሉ ለይብሎ ካብ ክንደይ ደኖ ኢጅፕት loses 6 billion due to rising geopolitical tensions ስለዚ 6 ቢልዮን ዝኣክል ገንዘብ ድማ ከሲራ ከም ዘላ ካብቲ ዘሎ ናይ ጂኦፖለቲክስ ኩነታት ማለት እዩ ግብፂ ዝትኸስር ዘላ ብቐጥታ ብሰንኪ እስራኤል ኣብ ጋዛ ኣብ ሊባኖን ትገብሮ ዘላ ኩነታት ምዃኑ ይፈልጡ እዮም ስለዚ እዚ ኩነታት እዚ ነዚ ክሳራ እዚ ብኸመይ ክሽፍኖ ትኽእል ኣሜሪካ እንታይ ክትሕግዛ ትኽእል ካልኦት ሃገራት ኤውሮፓ እንታይ ክሕግዝዋ ይኽእሉ ክሕግዙ ይፍትኑ ኣለዉ እዮም ምክንያቱ እስራኤል ትገብሮ ዘላ ካይዳ እዩ ንግብፂ እዚ ዋጋ እዚ ዘኽፍላ ዘሎ ስለዚ በሃል ዘሎ እሱ ጥራይ ግን ኣይኮነን ግብፂ እዚ ኩሉ ክትከስር ከላ ምስ ሑቲ እንታይ ዓይነት ዝምድና ክህልዎም ወይ እውን ብኸመይ ክርእይዎ ይኽእሉ ንሑቲ ከጠጠው ከብልዎ ዓቕሚ ኣለዎም እዮም ግብፂ ክዛረቡ ይክእሉን እዮም እዚ ኩነታት እዚ ስለምንታይ እቶም ዓበይቲ ሓያላት ኢና ዝበሃሉ በዓል ኣሜሪካ ዓዲ እንግሊዝ እውን እንተኾኑ ወላ ሓንቲ ለውጢ ከምፅኡ ስለዘይከኣሉ ግብፂ ሕዚ ኣብዚ ኢዳ ክትእትዩ ትደልን እያ ዘላ ግን እንታይ ትጥቀመላ ኣላ ግብፂ ነዚ ሃጓፍ እዚኣ ኩሉ ነገር ኣብ ቀርኒ ኣፍሪካ ትገብሮ ዘላ ምትትታው ልዑል ኣገዳስነት ከም ዘለዎ ንዓዓ ሌጂቲማሲ ይበሃል እዚ ኩሉ ትገብሮ ዘላ ምንቅስቃሳት ኣብ ቀርኒ ኣፍሪካ ናብ ምስ ኤርትራ ትገብሮ ዘላ ዝምድና ድዩ ናብ ሶማልያ ትመፆ ዘላ ድዩ ኩሉ ቅቡል ምዃኑ ስለምንታይ ኣብ ረብሓኣ ኣብ ናሽናል ሴኪሪቲ ናታት ኣብ ደገ ባሕሪ ብዙሕ ክሳራታት የምፅኣላ ስለ ዘሎ ዳትስ ዋይ ግብፂ ምስ ኤርትራ ዲል እንተገይራ ኩለን ሃገራት ከተባብዓ ዝኽእላ ምክንያቱ ግብፂ ታኡምኮ ምስ ኤርትራ ዲል ክትገብር ትኽእል ሃገር እያ እተን ካልኦት ሃገራት ኤርትራ ስለዘይተቐበሎም ወይ እውን ብቐሊሉ ምስ ኤርትራ ፅቡቅ ዲፕሎማሲ ክገብሩ ስለዘይክእሉ ምናልባት ግብፂ ጥልያን ፈቲኑ ነይሩ ግን ጥልያን ናብ ቁጠባ እምበር ናብ ዲፈንስ ዘተኮራ ይነበረን ድሮ ጀሚሩ ናበይ በፂሑ ኢለ ዊዶን ነው በቲ ኮይኑ በቲ ግብፂ ንነብሶም ክብሉ መዓት ክሳራታት የጋጥሞም ስለ ዘሎ ምስ ኤርትራ ክገብርዎ ዝኽእሉ ዲል ብትሕቲ መጋረጃ ብዙሓት ይዛረብሉ ኣለዎም ሓደ ዲል ምስ ኤርትራ ክገብሩ ከም ዝኽእሉ ዝዝረብ ኣሎ ሓቅነቱ ኣብ ምንታይ ዝተመርኮሰ ክንሪኦ ንኽእል ሓደ ንቐፅል ካልኣይ ባእታ ክንሪኦ has now pushed the Suez Canal revenues down by 60%. The main reason for the drop is the retaliation attacks carried out by the Houthis in Yemen on shipping vessels, which they say is to show solidarity with Palestinians under Israeli attacks in the Gaza Strip. As Israel escalates the war to include Hezbollah and Lebanon, Egypt fears more losses. We hope this doesn't turn into a comprehensive full war because no country, not even Israel, can afford that. These geopolitical disruptions appear to be staying longer. እዚአን ሃገራት እዚኣተን ግብፂ እስራኤል ንባዕላ ቁጠባ ናታ ብጣዕሚ ተሃስዩ ዘሎ በቲ ቀይሕ ባሕሪ ዘጋጥም ዘሎ እንተኾነ ቢልዮናት ካብ ኣሜሪካ ይመፃእ ስለ ዘሎ ቁጠባ ናቶም ብዙሕ ኣይግደስሉን እዮም ዘለው ብዓይኒ ሓቂ ቁጠባ ናይ እስራኤል ብጣዕሚ ተሃስዩ ከም ዘሎ እዩ ዝንገር ብኩሉ መንገዲ ቁጠባ ናይ እስራኤል ረማዕ እናበለ ይኸይድ ከም ዘሎ ምክንያቱ ኣብ ዲቕ ዝበለ ኩናት እያ ዘላ
ቱሪዝም ናታ ክሰርሕ ይክእልኒ እዩ ወታደራት ኮይኖም ኣብ ውትድርና ከይዶም ዘሎ መንስያት ሰራሕተኛታት ናይ ካምፓኒታት ዝነበሩ እዮም ካብ ህንዲ ሰራሕተኛታት ከተምፅእ ትፍትን ኣላ ሓድሽ ዲል ክገብሩ ይፍትን ኣለዉ ብሓፈሻ ግን ንግዲ ዘበለ ብምሉ ኮሊሉ ይመፅእ ስለ ዘሎ ብጣዕሚ ነቲ ቁጠባ ናይቲ ሃገር ዓብ ፅልዋ ገይሩሉ ኣሎ ማለት እዩ እዚ ከምዚ ኢሉ እናሃቐፀሎ ከሎ ድማ ንሳ እስራኤል ዝኾነ ይኹን ለውጢ ክትገብር መደብ ከምዘይብላ ነተንያሁ ዝመርሖ ዘሎ ፖለቲካዊ መርሕነት ክቕፅል ምዃኑን ምስ ኢራን ክዋጋእ ነቶም ካልኦት ድማ ንኩሎም ከጥፍእ ቆሪፁ ተንስኡ ከም ዘሎ ኢና ንርኢ ዘለና ናይዚ ውፅኢት ድማ ኣሜሪካ ሽፋን ክትገብር ክትክእል ኣለዋ ሽፋን ድማ ነቶም ካልኦት ሃገራት ብሰንኪ እዛ ኣካይዳ እዚ ሓደጋ ዝወርጥቀን ዘሎ ዝተፈላለዩ ዓይነት ዲፕሎማስያዊ ድዩ ቁጠባዊ ድዩ ወታደራዊ ደገፍ ክትገብረለን ወይ እውን ሽፋን ክትገብረለን ትፍትን ኣላ which will deepen our losses. Middle East markets have been suffering the economic impacts of the Russian-Ukrainian war, followed by Gaza and now Lebanon. The Suez Canal is one of the main sources of foreign currency for Egypt. This sharp drop in revenues comes at a time when Egypt is facing a shortage of foreign currency, which has affected the North African nation's economy. We not only have a foreign currency crisis, but there are debt payments bound to... እዚ ስዊስ ካናል ሓደ ካብቲ ቀንዲ ወይ ኣገዳሲ ምንጭ ናይ ወፃኢ ሸርፊ ነይሩ እሱ ጥራይ ግን ኣይኮነን ማለት በቲ መራኸብ ብብዝሒ ክሓልፋ ከለዋ ብዙሕ ኣታዊታት ደይርዎም እዩ ካብ ወፃኢ ኸ ቱሪዝም ግብፂ ብዙሕ ቱሪዝም እዩ ዘለዋ ኣብ ጎኒ እስራኤል ወይ ከዓ ኣብ ኣፍንጫ እስራኤል ኮፍ ኢላ ዘላ ግብፂ መብዛሕትኡ እቲ ናይ ቱሪዝም ቦታታት ናታ ድማ ኣብቲ ገማግም ባሕሪ ስለ ዝኾነ ከመይ ገይሩ ሰብ ተረጋጊዩ ኣብቲ ገማግም ናይ እስራኤል ኮፍ ክብል ሰብኣይ መፅኡ ቱሪዝም ነፍሱ ከድሕን ናብ ግብፂ ትራቨል ክገብር ኣይደልን እዩ እዚ ንባዕሉ ድማ ተወሳኺ ክሳራ የጋጢሙላ ዘሎ ስለዚ ግብፂ ብብዙሕ ነገር በዚ ኩናት ናይ እስራኤል ኣብ ጋዛ ትገብሮ ዘላ ዓብ ክሳራ ብዙሕ ክሳራ ከጋጥማ ዝኻለት እዩ ደስ ዋይ ኣሜሪካ ሞር ንዕኡ ንምሽፋን ብዙሕ ሓገዛት ብቁጠባ ብመንገዲ IMF ብመንገዲ ወርልድ ባንክ ብዙሕ ሓገዝ ዝግበረላ ዘሎ ካልኦት ሃገራት እውን ከም በዓል ግብፂ ከም በዓል ቻይና ዝኣመሰላ እውን እንትኾና ቢልዮንስ ቢልዮንስ ኢንቨስት ይገብሩን ይሕግዙን ከም ዘለውኒ ግብፂ ማለት እዩ ግብፂ ኣዝያ ኣገዳሲት ሃገር ከም ምዃና መጠን በዚ ሕጂ ዘሎ ጂኦፖለቲካ ድማ ዝያዳ ተፀልያ ስለ ዘላ ነቲ ክትገብሮ ትኽእል ስጉምትታት መብዛሕትኦም ሃገራት ክርድኡላን ክድግፍዋን ከም ዝኽእሉ እዩ ዝፍለጥ ኣብዚ ድማ እቲ ጂኦፖለቲካ ናብ ቀረን ኣፍሪካ ክመፅእ ከሎ ናይ ግብፂ ሓይሊ ወይ እውን ናይ ግብፂ ዘረባ ዝለዓለ ተሰማዕነትን ደገፍን ዝረክብ እዚ ሓደ ክፋል ናይቲ ኢኩዌዥን እዩ ካልኣይ ክፋል ናይቲ ኢኩዌዥን ድማ በዚ ክንሪኦ ኢና እዚ ናይ ኣፍደገ ባሕሪ ጥራይ ናሪና ዘለና ናይ ኒል ፅንሕ ኢለከረየኩም እየ ቅድሚኡ ግን በቲ ኣፍደገ ባሕሪ ካብ ከይወፃና ጅቡቲ ድማራ እዩ for it to share the lessons it has learned and the experience it has gained throughout these decades of conflict. Djibouti remains disturbed by the attacks carried out by the Houthi against merchant and commercial shipping. These attacks are a disturbing disruption of maritime traffic and commercial flows. This crisis has already brought about an exponential increase in maritime transport costs, which is reflected in the price index for consumer. So ጅቡቲ ካልአይቲ ከም ግብፂ ዓብይ ክሳራ ኣጋጢምዋ ዘሎ በዚ ናይ ሑቲ ምንቅስቃስ ድማ ጅቡቲ እያ ጅቡቲ ብኩሉ ወገን እዩ ዘይቀደዋ ዘሎ እዚ ዓመታት እዚ ሓደ ኢትዮጵያ ተኸዶ ዘላ መንገዲ ካብኣ ክትወፅእ ትደሊ ስለ ዘላ ከመይ ጌራ ነቲ ናይ ኢትዮጵያ ናብኡ ከትርፍዎ ይኽእሉ ባዕሉ እዚ ፖለቲከኛ ናይ ጅቡቲ ምስ ቮይስ ኦፍ ኣሜሪካ ኢንተርቪው ዝገበሩ ኣብ ካልእ ግዜ ምፅልኩም ነይረ ከመይ ጌርና ንኢትዮጵያ ኣብኡ ከነትርፋ ንኽእል ከመይ ጌርና ካባና ከምዘይ ትወፅእ ክንገብራ ንኽእል እንታይ ማለት እዩ ዝብግምቲ ኣሉ ኢትዮጵያ ክግድድዋ ይክእሉን እዮም ዓቕሚ የብሎምን እንታይ ግን ክገብሩ ይኽእሉ ኢትዮጵያ ኣብ ሶማሊላንድ ክሰልጣ ከምዘይክእል እዚ ኸ እንታይ ዘርእየካ ኣብ ኩሉ መዳያት ነናቶም ረብሓ ከውሕሱ ክፍትን እዮም ሓደ ሑቲ ዝፈጥሮ ዘሎ ፀገም ንሶም ክቕይርዎ ከምዘይክእሉን ኣንፃር ሑቲ ድማ ጠጠው ክብሉ ይክእሉን እዮም ምክንያቱ ፀገም ክፈጥረሎም ስለ ዝኽእል ሑቲ ድማ እንታይ ዓይነት ሚሳይላት ኣለዎ ይርእይዎ ስለ ዘለዉ goods. If this situation continues, the impact on the economy of Djibouti as well as the environmental repercussions of these repeated attacks will be devastating. We call for solutions to be found to ease the regional tensions which are causing the deterioration of the situation in the Red Sea. And we want to see diplomatic efforts stepped up to reach a favorable outcome to the peace process in Yemen under UN auspices. We are profoundly alarmed by the continued deterioration of the situation in the Middle East and Gaza and the West Bank in particular. So እንታይ በቲ ቀፂሉ ብናይ ጋዛ ብጣዕሚ ከም ዝሓዝን ዘሎ ክነግር ከሎ ኣብ ቀይ ባሕሪ ዘሎ ኩነታት እውን ብጣዕሚ ይሕዝኖም ከም ዘሎ The violence continues unabated. We are profound in the form of a total siege. The attack on Lebanon has accelerated the regional conflagration we all fear. We express hope that the parties will agree to the 21-day ceasefire called for by the US and France. We must avoid at all costs an all-out war. We welcome the resolution recently adopted at the General Assembly 10th Emergency Special Session
by an overwhelming majority. ኣብ ጉዳይ ናይ ጋዛ ድማ ምቁራፅ ናይ ተኩሲ ንኸጋጥም ኣብ ሊባኖስ ከምኡውን ኣብ ጋዛ ዝግበር ዘሎ ኩነታት ጠጠው ንኽብል ኣብኡ ዝግበር ዘሎ ውግን ወረ ውግን ድማ ከቋርፅ ፃውዒትናታ ጌራ ንዑ ድማ ይጠቅስ ኣሎ ናይ መወዳእታ ክፋል solution demanded by the Security Council, the General Assembly, the Arab peace is the only solution that can lead to lasting peace and security. And this is the very solution that has been blocked by Israel's defiant insisting on maintaining its occupation of Palestinian territory in perpetuity. Mr. President, we are troubled by the continued deterioration of the situation in Sudan, the third largest African country and a founding member of IGAD. We are saddened by the tragic loss of lives, the destruction of infrastructure on maintaining its occupation of Palestinian. ኣብታ ቪድዮ ናቱ ነዋሕ ስለ ዝኾነት ኩላ ሸር ክገብረልኩም ኣይክእልኒ ግን ብሓፈሻ እንታይ ዝፅውዕ መንግስቲ ጅቡቲ ምስ መንግስቲ ናይ ኤርትራ ሰላም ክገብር ከም ዝደልን ነቲ ዘለዎ ናይ ዶብ ምስሓብ ክፈትሖ ከም ዝደልን እዩ ገሊፁ ዘሎ ስለዚ ጅቡቲ ኦልሬዲ ምስ ኤርትራ ዘለዋ ዲፕሎማሲ ናታ ከተዕርን ምስ ኤርትራ ሽርክነት ክትገብር ከም ትደሊ ዘላን እዩ ዝገልጽ ዘሎ እዚ ሓደ ብጣዕሚ ጽቡቕ ስእሊ ወይ ከዓ ጽቡቕ መበገሲ ክንብለ ንኽእል ኢና ጎኒ ጎኒ እዚ ኣብዚ ዘይተፃረየ ሓበሬታ ወይ እውን ፅንፅንታ ስለ ዝኾነ ከቕርበልኩም ኣይደለኹን እምበር ፕሬዚደንት ናይ ጅቡቲ እስማኤል ዑመር ገለ ሓሚሙ ናብ ፈረንሳ ፍሉይ ሕክምና ክገብር ከም ዝቐነየን ገለገለ ሰባት ድማ መይቲ ኢሎም እውን ከብሩ ይቐንዮም እዮም ስቲል ግን ጥዕንኡ ፅቡቕ ስለ ዘየላ ኣብቲ ፖለቲካ ናይቲ ጅቡቲ ድማ መን ነቲ ስልጣን ሓዘ ብዙሕ ምስሓብ ከም ዘሎ እዩ ዝንገር ምናልባት ምስ ዘሎ ናይ ኢትዮጵያ ትፈጥሮ ዘላ ፀገም ኣብይ ኣሕመድ ናብ ሶማሊላንድ ክኸይድ እየ እናበለ ዝፈጥሮ ዘሎ ፀገም ንዑ ወሲኽካ እቲ ዞባ ናብ ካልእ ክኸይድ ከም ዝኽእልን ጅቡቲ ድማ ንኢትዮጵያ ክትሕዝ ኩሉ ነገር ክትገብር ከም ትኽእልን እዚ ኸ እንታይ እዩ ምስ ኤርትራ ዝምድና ክትፈጥር ክትፍትን እያ ንነብሳ ንኸታትዕን እውን ምክንያቱ ኢትዮጵያውያን በቲ ዝዛረብዎ ዘሎ ንዓዓ እውን ክገድፍዋ ስለ ዘይክእሉ ንዓኳ ክበርዋ ክእሉ እዮም ዝብል እምነት የብለይን ግን ብሓፈሻ እቲ ኩነታት ንጅቡቲ እውን ዓብዪ ኣሉታዊ ፅልዋ ከም ዘለዎ أجينا بتبيع قناة هنا. First of all, بتبيع زلا الجزيرة اليوم قال زوج reports. Chinese businesses are exiting Ethiopia. Several Chinese investors who have been operating in Ethiopia have been increasingly shifting their business operations to neighboring countries such as Kenya, Uganda, and Tanzania. It has been observed, with investments exceeding $5 billion across over 2,000 projects. ሓድሽ ሓበሬታት ወፅእ ዘሎ ቻይናውያን ኢንቨስተራት ካብ ኢትዮጵያ ይወፅኡ ከም ዘለውን ኦፍ ኮርስ እቲ ዘውፅኦም ዘሎ ምክንያት ድማ ፍሉጥ እዩ እቲ ዘሎ ኢንስታቢሊቲ እቲ ዘይምርቃት እቲ ዕግርግር እቲ ናይ ሴኩሪቲ ፀገም ዘሎ የስግኦም ስለ ዘሎ እሱ ጥራይ ግን ደይኮነ ካብ ናይ ኢትዮጵያ ዝበለፀ ዕድላት ድማ ኣብ ካልኦት ሃገራት ይረኽቡ ስለ ዘለው ፅቡቅ ኮንዲሽንስ ከምኡውን ናይ ፎሬን ሪዘርቭ ዲ ናይ ፎሬን ከረንሲ ዲ ኣክሰስ ናይ ዶላር ዲ ናይ ገለመለ ብቐሊሉ ክረኽብሉ ዝኽእሉ ሃገራት ስለ ዘለዎም ከም በዓል ታንዛንያ ኡጋንዳ ኬንያ زيادة سحابነት ይፈጥሩሎም ስለ ዘለው ኣቶም ካምፓኒታት ካብ ኢትዮጵያ እናወፁ ናብ ካሊእ ይኸዱ ከም ዘለው እዩ ዝንገር ኣብይ ኣሕመድ ካብ ዝመፅእ ኣብቲ ሃገር ብዙሕ ናይ ፎሬን ዳይሬክት ኢንቨስትመንት ከም ዝኸሰረት ሃገር እዩ ዝንገር ኢንቨስተራት ብኩናት ቃልቃል ኣብ ትብል ዘላ ገንዘቡ ከፍስስ ኣይመፅን እዩ መጀመርያ ወላ እውን እንተነበረ ብተስፋ ብዙሕ ሰብ ይኣትዩ ወድሓር ግን ካብ ዓመት ናብ ዓመት ክንድና ተመዓራርየ ዝኸይድ መመሊሱ ካልእ ሽግር እናፈጠረ ዝኸይድ መራሒ ምዃኑ ምስ ረኣይዎ ካብኡ ክሃድሙ Chinese companies have been central to Ethiopia's industrial growth over the past few years. However, these companies have been packing their bags and leaving for other countries in the region. But why? According to the representative of Chinese investors in Ethiopia, several pressing issues have caused significant disruptions to business operations for foreign investors from China who see incentives in other neighboring countries as more attractive. Ethiopia is facing serious difficulties, Wu said. Key concerns include security challenges, a shortage of foreign currency, and a limited market for goods, he said. He also بحبشا إثيوبيا كمزي حندبتاوي ነገር እውን ኣይኮነን ምክንያቱ እቲ ዘሎ ኩነታት ካብ መዓልትና መዓልቲ ዘሎ ዕግርግር ኣብ ትግራይ ድዩ ኣብ ኢትዮጵያ ድዩ ኣብ ኣምሓራ ድዩ ኣብ ኣምሓራ ድዩ ኣብ ኦሮሚያ ድዩ ኣብ ሶማልያ ድዩ ዘሎ ኩሉ ነገር ክትሪኦ ከለኻ قليل ኣይኮነን ከም ሓደ ኢንቨስተር ተረጋጊኡ ንክኸይድ ካልእ ድማ እቲ ናይ ወፃኢ ሸርፊ ኣክሰስ እውን ብቐረባ ስለዚ ይርከብ ምስቲ ናይ ኣብ ደገ ባሕሪ ዝፈጥሮ ዘሎ ወጥሪ ድማ ክትሪኦ ከለኻ ምስ ጅቡቲ ድዩ ምስ ሶማሊላንድ ዝበሃል ዘሎ there are many variables can investor confidence ናቱ ከጉድል ኣብ ኢትዮጵያ ከግብሮ ዝኽእል
زي سلام مجمريا بأتاناي قطبا يونت سلام دما أبي أحمد بكل من قدي لأنه كل دما حج مسجد سجبر رجال كنا تاد دما نتاتر كابا نبزلا على حدا جنيا كنا تخيس لزغلت كنا تاد مبزحتهم كابتي بوتا كلا يمرت له مالتي زيادة ما نالبات إمباسنا أمريكا ونزخونا عزم الكت حمريتا وتنيرو. Conflict has a disproportionate impact on children. A recent report from the United Nations, OCHA, highlighted the dire situation in the Amhara region, where over 4,178 schools have been closed, leaving 4.1 million children out of school. This disruption will significantly impact their education. ريو زلنا أمباسادر ناي إثيوبيا ناي أمريكا بإثيوبيا يو إريك ماسينغا زبال انتاي زبل زلو أبي إثيوبيا زلو كوينات هاتحد ويون تأجم مالتيو أمام حرات رئيسي شحات قلعو كابت مرتوى أي كوينهم كم زلو أب كوينات ناي تقراي نخلت عمد ديني سلسة عمد بمولهم تمس أنا توزن برو تمرتين برام هي وتاين برامن تجي تمليش من هي وتمليش مالو تكات تمام تدما ناب أمحرا سجير هجي بزحات بيت مرتاتنا يا محرا يسرعوا بزحات قلعونا يا محرا كاب كلها محرا بيت مرتي خدو خمزيه اللون أب كلا برومان كون طريقة باي ذا واي أبزلن كانت راي حدش حبري توسيز نبرة ماتريك تغيروسي زحفر وسيد كم استجبر international exam ناتهم أزيوم وحدة سبات كم زحلفون أب أورومو كافت كل ملوسي حدا سبدي ولا درجة أغلى حلفون ونكبها لخليلهم أبي موجود على السوشيال ميديا وما عاد صار فيتي present نايتي education system ناتهم كاب سرحوك إلا خمزلو بزح زرباتات بزح بوليتيكاوي تكبروا من السراي يكونوا تأجم سورس هذا حماق محدرا زلو تمرتاوي أكايدا زلو هجر نعم من السرقة تزوج عيد خلنا هنا تبع لمونجهم بزح بس تخايد نيرو لذي إزيد ما نتزلو كنا تعتزينا تنولز أنا هنا كتابات رأي كونه ولا من عبرنا يتزبي تي أبادي سابا بلش زبل لوشتات جرابي نتا إثيوبيا بتعمل سبوا كم زلان ديو إيمج كفتر زفتن زلو كاب إثيوبيا وتيوجن مليونات تزبي أب حدا جنيا كوناتاتنا هيوت كم زنبر زلو يزنكر أبزر أيوم هجت بروباغندا تنمانجسنا إثيوبيا زغبر زلو ሶማሊያ ጸገም ኣብ ዝገጠማ እዋን ኢትዮጵያ ካብ ዝኾነ ይኹን ሃገር ብዝተፈለየ መልክዑ መስዋዕቲ ብምኽፋል ንሓድነት ሶማሊያ ልዑል ግደ ኣበርኪታ እያ ብፍላይ ወታደራት ኢትዮጵያ ንግብረ ራዕዲ ሶማሊያ ብምግታዕ ወሳኒ ግደ ነይርዋ እዩ ነበር ዲፕሎማት ኣምባሳደር ጥሩነህ ዜና ካብ ዝገለጽዎ ኢትዮጵያ ንመንግስቲ ሶማሊያ ዓለም ለኸ ፍቃድን ድጋፍን ንኽትረክብ ሓገዝ ምግባራ የዘኻኽሩ When Somalia disintegrated into pieces, it is Ethiopia who did everything to bring Somalia in. كلهم اليوم هجي Somalia disintegrated into pieces. إثيوبيا مساعد ودي يكون أنت الشباب تفتيروا. أمين تاريخ كم يجرم زنبيعهم أو يوم نتسبكوا من وين يفتنوا. إثيوبيا بتتتعامل جبرة تايت الشباب زبالنا حيا لما تيونت Somalia نخك كلا غلنا تبعلم بر Somalia شجرينا برانك من إثيوبيا متتتعاون ونايكونن جن هذا كابتي Somalian بسفيها بسوشيال ميديا تصفوه شجرنا Somalia نخك قادة جبرت متتتعاون إثيوبيا مخانو حجون Somalia كم هجر نخيت تنس عبي سأقام كوين زلو هزي متتتعاوناتهم مخانو يزن الجرزلو لذي نزو كنا تعتذر المغيار Somalia بكل من قدي كم هجر دو كتبليات في تنزل هزينا إثيوبيا متتتعاو سراويتا حيزاخت وصل أبتعك بسلام دما جبت كتكو أن تبوتايم زدلي زلو ويون كالوت حيلتات إثيوبيا تسأراريت هجر سلزو خونت كابز بوتانا كتوز ألوا يوم زبلو زلو كم إثيوبيا ينجن بقربا كوتو أيدلين يوم زلو لذي أمونغوز يوم حيلتا زلو نوتي نابيك خيدخل we don't know بحفشة تاني سومال تا فيديو رغيبا يالغو تاني جبت مالتين Mr. President, Djibouti stands ready to complete the normalization process with our neighbor Eritrea. And we stand ready to find a negotiated settlement to the conflict on the basis of international law, including the unresolved border dispute and other outstanding issues. جبتي مسيرترا نتزلنا تسقم بشمقلنا كنفتحو دلواتينا إلو مالو سلازي UN مقابينا UN سلازي بحال زلو زخوني يغون شمقلنا أمونغون زلو تسقم وين أبقلتشن عسرتنون already ጽቡቕ ዝኾነ ደረጃ በፅሑ ከም ዝነበረ እዩ ዝንገር ስለዚ ዓብዪ ኢሹ ዘለዎን ኢትዮጵያ ትዝውሮ ዝነበረት ኩነታት ወይ እውን ናይ ኣሜሪካ ኣጀንዳ ስለ ዝነበሮ እምበር ጅቡትን ኤርትራን ፀገም ስለ ዝነበረን ኣይኮነን ብሓፈሻ ግን ጅቡቲ ሕጂ እውን ኣፍ ደገ ክፉት እዩ ምስ ኤርትራ ዲፕሎማሲ ክገብር ኤርትራ ምስ ሱዳን ኣብ ፅቡቕ ዲፕሎማሲ ዘለያ
ምስ ግብፂ ኣብ ፅቡቅ ዲፕሎማሲ ኣላ ምስ ሶማል ኣብ ፅቡቅ ዲፕሎማሲ ኣላ ምስ ኬንያ ኣብ ፅቡቅ ኣላ ምስ ስዑድያ እታ ዖንቋ ኣብቲ ዞባቲ ምስ ኢትዮጵያ ኣብ ፅቡቅ ዘየላ ናይ ዓቢ መንግስቲ እዩ ኢትዮጵያ ምምሕዳር ናይ ዓቢ እዩ ስለዚ ዓቢ ድማ ምስ ሶማልያ ፅቡቅ የለን ምስ ጅቡቲ እውን ኣብ ፅቡቅ የለን ይሰሓሓቡ ኣለዎም እዮም ኣብዚ ረብሓ እዚ ምስ ሱዳን ኣብ ጉዳይ ናይ ሱዳን ኢትኩም ትእትው ኣለኹም ኢሎም ካብ ዝኽሰሱ እዩ ግን ኣገይን ዘኽፍአ ኣይኮነን ምስ ኬንያ ድሓን ዝኾነ ዲፕሎማሲ ኣለዎም ግን ዘሰሓብ ነጥብታት እውን ኣለዎም ምስ ሶማልያ ድማ እዚ ንሪኦ ዘለና ኩነታት እዩ ምስ ግብፂ ኸ ኣብ ዝለዓለ ደረጃ ተጠንቀቕ ኣለዉ ናብ ግብፂ ተመሊስና ነቲ ኩነታት ክንሪኦ ክንፍትን ኢና ሕጂ between the river and the people it sustains. In contrast, the Sahara Desert looms as a formidable barrier, historically shielding equal retaliation from Ethiopia and its allies. This could trigger a rapid escalation of tensions, with consequences that would ripple through the entire Nile basin. The ongoing unilateral actions by Ethiopia concerning the management of the Nile's water resources pose significant risks for future stability. Such actions amplify the potential it has roots in accusations of Egypt supplying arms to Tigray rebels in Ethiopia, a move perceived as an attempt to destabilize the Ethiopian government for strategic advantages over the Nile. ከምቲ ዝበሃል ዝነበረ ግብፂ ነዚ ኩነታት እዚ ሲሪየስ ትሪኦ ከም ዘላ ንህላዊያ ብዘይሱ ካልእ ፀገማት ኣጋጢሞ ኣሎ ብቁጠባ ካልእ ሽግር ኣጋጢሞ ኣሎ ናይ ኒል ተተወሲኽዋ ክትፃወሮ ከም ዘይትኽእልን እቲ መንግስቲ ድማ ንኩሉ መፍትሒ ዘይገብር እንተኮይኑ ሓደጋ ክወርዶ ስለ ዝኽእል ገለ ይኹን ገለ ኣገዳሲ ስጉምቲ ክወስድ ኣብዚ ጉዳይ ናይ ኒል ፀቕጢ ከም ዘለዎን ብወገን ኤርትራ ድማ This situation reflects the intricate geopolitical complexities that characterize the ongoing conflict. As the war rages, it gives rise to rampant genocides and ethnic cleansing carried out by various factions, painting again እዚ እቲ ነቲ ኣብቲ ግዜ ወያነ ዝግበር ዝነበረ ኣብቲ ኩናት ናይ ትግራይ ዝግበር ዝነበረ እዩ ግብፂ ኣብቲ ኩናት እቲ ኢዳ ኢትያ ከም ዝነበረት እዮም ዝነግሩ ዘለዉ ሕጂ ድማ ብዝለዓለ ንትግራይ ክትሕግዝ ኩሉ ነገር ክትገብር ከም ትኽእል ምስ ኤርትራ ንኤርትራ ከም ሓደ دفاع جيرا يكون تنك تجبر مسيرترا انت اسمع معك تجبريا مسيرترا انت مرداك تجبريا انا كم ناتي مرداتا نا ايثيوبيا سلام الرقاتن ويون ايثيوبيا حجز الله تكونتات من زياده كمزمزز دلي شعبيا يكون شعبيا تقم يبلو ግብጽ ግን ነዚ ሕጂ ዘላቶ ኢትዮጵያ ብዝኾነ ይኹን መንገዲ ክምዝምዞ ክፍትን ከም ዝኾነን ነዚ ድማ ብኩሉ መንገዲ ኣብቲ ዞባ ዝከኣሎ ዘበለ ኩሉ ክገብር እዩ ሓደ ካብኡ ድማ እዚ ኣብ ትግራይ ዝረአ ዘሎ ኩነታት እዩ ምናልባት ኣብዚ ሕጂ ኣብ መንጎ ተጋሩ በፂሑ ዘሎ ኩነታት ክንሪኢና ቅድም ግን እስከ ነዚያ እናሰማዕና ነፅና መንግስቲ ኤርትራ እውን ሓደ ለውጢ ሓደ መልሲ ይህብ ነይሩ እዩ አድግራት አንዳንድ የተከሰቱ እንትኖችም ነበሩ ክፍተቶች ነበሩ በጦርነቱ መሃል በተለይ በዚህ በአድግራት በአድዋ በአክሱም አካባቢ የተከሰቱ ድርጊቶች ነበሩ መጥፎ ድርጊቶች ያን ጊዜ እንግዲህ ሻዕቢያ ሰራዊትም መጥቷል ዘዘረባዚያ ጠዋውዮም ኣብቲ እንወት ዝወረደ ኣብ አክሱም ተፈጽሞ ዝበሃል ዝነበረ ኤርትራ ከም ዝፈጸመቶ ክጠዋዊ ወይም ፈቲኖም ኣብ ለንቀነ ድማ ብመንገዲ ኢትዮጵያ እዚ ብርሃኑ ጁላ ብዝገበሮ መንገዲ ክኸውን ከሎ ብናይ ካልኦት መንገዲ እውን ኣብ ልዕሊ ኤርትራ ናይ ዩኤን ዋዕላታት ስለ ዝቐነየ ኤርትራ ድማ ኩሉ ግዜ ክትክሰስ ስለ ዘለዋ ኣብ ከምኡ ብዙሕ ዘረባ ተገይሩ ነይሩ ስለዚ መንግስቲ ኤርትራ ድማ ተሪር ዝኾነ መልሲ ብመንገዲ ሚኒስትሪ ሓበሬታ ናቶም ኣቶ የማነ ገብረ መስቀል ዝወፀ ሓበሬታ ነይሩ ኣብ ኤክስ ናቱ ንሱ ድማ ነቶም ከም በዓል ሰኔተር ናይ ኣሜሪካ ክሪስ ኮንስ ትበሃል ብዛዕባ ኤርትራ ኣሉታዊ ስእሊ ንምጥቃን ናይ ፅባቅ መሰላት ዝገሉ ዳበሉ ዘብሎ ግሮስ አትሮሲቲስ ብፍላይ እዚ ህልቂት ተፈፂሙ ንዝበሃል ንዑ ጠቂሱ ተዛሪቡ ነይሩ እቲ ናይ ብርሃኑ ጁላ ጀነራል ድማ ነታ ጉዳይ እትያ ሰራዊት ናይ ሻዕቢያ ዝገበርዎ ምክንያት ነይርዎም ግን ከም ዝገበርዎ ገይሩ እዩ ዝገልፅ ነይሩ ዋላ እውን ብከተማ እናሓለፉ ከሎ መጥቃዕቲ ስለ ዝተፈፀሞም ምክንያት ስለ ዝነበሮም እዮም ገይሮሞ ኢሉ እንተገበረ ኤርትራ ከም ዝገበረቶ ገይሩ ክሸጦ ይፈቲኑ ስለዚ ብኩሉ መንገዲ ዝፍጠን ዘሎ ፍሹል ዘመተን ኤርትራ ንምንሻው ምዃኑ ኤርትራ ድማ ኣብ ናቶም ደረጃ ናይ ሞራል ብልሽውናን ብልግናን ወሪድዎም ዘሎ ኣብ ክትወርድ ከም ዘይትደልን እዚ ኩነታት እዚ ድማ ነዊሕ እዋን ዝተጠቀሙሉ ፍረ ዘየምፅእ ኣካይዳ ከም ዝኾነ ተሪር ዝኾነ ግብረ መልሲ ብመንግስቲ ኤርትራ ይወሃብ ኣሎ ብሓፈሻ ኢትዮጵያ ንኤርትራ ኣብቲ ዘለዋ ሓሸውየ ናይ ትግራይ ይኹን ኣብ ናይ ፋኖ ይኹን ኣብ ናይ ካልእ ንኤርትራ ከየእተዉ ክሰርሑ ይክእሉን እዮም ዋላ እውን እቲ ፀገሞም ምስ ሶማልያ እንተሎ ምስ ካልኦት ሃገራት እንተሎ ምስ ግብፂ እንተሎ ፀገሞም ዝያዳ ግን እቲ ህዝቢ ኢትዮጵያ ንሞቢላይዝ ንምግበሩ ዝጥቀሙላ ኤርትራ ኮይኑ ይስማዕኒ ንኤርትራ ባሕርና ክንመልስ ኢና ዶ ገሎ ክንመልስ ኢና ዶ ብዝብል ምስምስ ናብ ኤርትራ ዘቕንዐ ኣጀንዳ ኣለዎም
ስለዚህ ንዑድ ማየም ዝያዳ እናተመላለሱ 10 ግዜ ክዛረቡ ዝፍትኑ ድሓን እተው ነተይ ብርሃኑ ጁላ ካብ ኤርትራ ንላዕሊ ዝምልሱሉ ካልኦት ኣለው 4 ኪሎ ግባ የአባት ቤተ መንግስት እንደዚህ አይባልም። በጣም ስድ አደግ የሆነ ሰው እንኳን እንደዚህ አይደለም። እኛ ግን ማንም እንደዛ ያድርግ ማንም ይሞክር እስተንፋሳችን እስካለ ድረስ እንታገላለን። ጥሩ ይሄድን ነው። እንትኑም እየቀነሰ ነው። ይሄ እብደቱም እየቀነሰ ነው። ምንድነው ይሄ ኮንፍሊክት ሜንታሊቲ? anyway ከም ዝናበሉ ቶም መንስያት ኣብቲ ዓዲ ንብርሃኑ ጁላ ሓደ ኤርትራዊ ብፅቡቅ ገሊፅዎ ነይሩ። ኣበናይ ድፋዕ ዓይናይ ግንባር ስለ ዝሰበረ ፊልድ ማርሻል ተባሂሉ ቀዳማይ ነገር ኢሉ እንታይ እቲ ወታደራዊ ክሬደንሻልስ ናቱ ዝትማሊ ዘጋጠመን ኢትዮጵያ ከም ሃገር ኣብ ምልክት ሕቶ ዘእተዋ ኩናት ናይ ትግራይ እውን እንተኾነ ብርሃኑ ጁላ ዝመርሖ ፍሉይ ድፋዕ ዝተሰብረ ወይ እውን ፍሉይ ወታደራዊ ስርሒት ዝተገብረ ከምዘየለ ብኣፎም ዝተዛረበዎ ሰራዊት ናይ ሻዕብያ ከም ዘጥሓነው እዮም ዝዛረበው። ስለዚ እቲ ፊልድ ማርሻል እንተዝከኣል ኮይኑ ኣብ ኤርትራ ክወሃብ ነይርዎ። ኤርትራ ግን ኣብ ታይትልስ ወይ እውን ኣብ ከምዚ ቅፅላት ብዙሕ ስለ ዘይትደፍእ እምበር ናይ ብሓቂ ዝግብኦም ነገር እንተነይሩ ናይ ኤርትራ ጀነራላት ክወሃቦም ዝግባእ ነይሩ። ክሳብ ሎሚ ድማ ኣብ ወታደራዊ ዓቕሚ ኣብቲ ዞባቲ ዝለዓለ ሓይሊ ዝገበረ ወታደራዊ ዓቕሚ እንተሎ ናይ ኤርትራ እዩ። ክንዲ ምንታይ ክፀልዎን ከፀልምዎን ይፍትኑ ኣለው። ክንዲ ናይ ኤርትራ ወታደራዊ ዓቕሚ ዘለዎ ኣብቲ ዞባ የላን ወላ ሓንቲ የላን። ክንዲ ምንታይ ክፍክሩ ገለ ጃህራ ገለ መለገለ እምበር ክንዲ ናይ ኤርትራ ወታደራዊ ዓቕሚ ዘለዎ ሃገር የለን ኣብቲ ዞባ። ወታደራዊ ዓቕሚ ድማ ክትጥቀም ዘይትደሊ ሃገር ድማ እዚ ኩሉ ኣንጻር ኤርትራ ክበሃል ከሎ ሓንቲ ቃል እውን ክዛረቡ ዘይደለ እዩ። ካብዚ ንላዕሊ ብቅዓት ናይ ወይ ካብ ብስለት ናይ መርሕነት እንታይ ካ ክሰምዕ ትኽእል? ኩሉ ባዕሎም ይብልዎ ተገምጢሎም ባዕሎም ይእርምዎ ባዕሎም ይዛረቡ ናብቲ ይኸዱ ናብቲ ይግምጠሉ ናብ ሻዕብያ ይፀርፉ ንሻዕብያ ይንእዱ። ሻዕብያ ግን ብዛዕቦም ተዛሪቡ ይፈልጥን እዩ። መንገዱ ሒዙ ይኸይድ ኣሎ። በታ ትመስሎ ሃገሩ ከለምዕ ይፍትን ኣሎ። ኦኬ ንቐፅል ኣብቲ ናይ ትግራይ ድማ ሸሪና ኣብ ናይ ኤርትራ ክንሓልፍ ኢና። ለትግራይ ህዝብ ጀርባቸውን ሰጥተው የትግራይ ህዝብ ከጨፈጨፈው ጎን ቁመው እኛንም ሲዘርፉንና ሲያዋርዱን ማየት ምን ያህል እንደሚያም ልነግርህ አልችልም። የትግራይ ህዝብ በሚጨፈጨፍበት ጊዜ ሲሰደብና ሲዋርድ አልጎዳኝም። ምክንያቱም እንኳን እኔ ህፃናት ተገለው አልነበረም መለው ዛሬ ግን ያነባንላቸው ጌታቸው ገረድ እያሉ ያሰድቡናል። ዛሬ ግን ጌታቸው ያዋርዱናል። የጌታቸው ተከታዮች ናቸው ዛሬ የሚሰድቡን የሚያዋርዱ። ጌታቸው ረዳ ነቲ ናይ ትግራይ ቃልሲ ኩሉ ሓሽሽዎ በሊዕዎ እዮም ዝብሉ ዘለው ዝኩሉ ተቃሊሱ ህዝቢ ንዓቢ ወይ እውን ፈደራላዊ መንግስቲ ንምህላይ ብዙሕ ከም ዘይደኸመ ብዙሕ ዋጋ ከም ዘይከፈለ እንተወሓደ ድማ ንትግራይ ከም ሃገር ንክገብር ብዙሕ ከም ዘይፀዓረ ሎሚ ከም ሽንትባይ ድሕሪት ተመሊሱ ምስ ዓቢ ክጎናባሕን ንዓቢ ተጠቂሙ ነቲ ናይ ትግራይ ዘሎ ማሕበራት ኩሉ ነቲ እንኮ ኣለና ኢሎም ዝጃሃርሉ ዝነበሩት ማለት ትውድብ ህወሓት እውን ንዑ ክድምስስ ነቲ ቃልሲ ናይ ህዝቢ ትግራይ ከጥፍእ ይፍትን ከም ዘሎ እዮም ዛረቡ ዘለው። ረዳ ምስ ጻድቃን ኮይኖም ናብቲ ፖለቲካዊ ስልጣን ዝገብርዎ ዘለው እቶም ካልኣይ ክፋል ናይ ህወሓት ብፍጹም ክቕበልዎ ከም ዘይከኣሉ ኣብዚ ኣቲና ዘለና ከም ኣባላት ከም ቲፒኤልኤፍ ኣመራርሓ ዕላማና ክነራምድ ዕላማና ክነስርፅ ብተግባር ከዓ ክነስርፅ ሓደ ነገር እዩ። ዘይመረፀናን ኣባልና ዘይኮነን ደጋፊናን ነዚ ከዓ ሓሳቡ ክንሰምዖ እዚ ብሙሉኡ ኣግባብ እዩ። ዝሓይሉ እዚ ካብዚ ሓይሉ እዚ ዝፈልየና ዘሎ ሓደ እንድዒ እቲ ፀለመ ግዛዕ ምዛዕ ዝብል ነበረ ኣነ ብውልቀና ገለ ብዙሕ ተዘይፈርሕናዮ ማለት እዩ። ብጣዕሚ ደፋር እዩ። ደብረጽዮን ውሰድ ባይዛወይ ይብል ከ1 ሚሊዮን በላይ አለቀ። ማስረጃ የለው ጥናት የለው ለማስፈራሪያ ነው የሚለው። ተጨፍጭፈናል ለማለት አይደለም። ጆኖሳይድ ተፈጸመብን ለማለትም አይደለም። አመራር አስጨረሰን ይላል። አመራር ለመምታት ስልጣን ለመያዝ የማይሰራ ነገር የለም ይሉ አምሓርኛ በአምሓርኛ ተጠሊዕኩም ሕዚ ኣብ ተኣሽሙ ኩነ ከብለካ ደሊ ኣብ ናይ ሆሎካስት ከም ከውን እስተኸፅንዕ ክጅምሮ ኣላ ኣነ ማችም ስልጣን ተሓሒዝካ ኣነ ሓደ ነገር ድሓርታ ፃውዒት ድሓር ክገብራየ ግን መጀመርያ ዓውዲ እዩ ዝተዘረበሉ ዓውዲ ዝተዘረበሉ ዓውዲ ምስታ ናይታ ጋዜጠኛ ሕቶ ይኸደን እቲ ሕቶ እዚ ሓተተተን እታ ጋዜጠኛ ባይዘወይ
ኢሉ ደብረጽዮን ኣትዩ ሕዚ ክሕልፎ ዝደለየ መልእኽቲ ተዳልዩሉ ይኸይዱ እዩ ናይ መጀመርያ ማለት ካብ ዘይተሓተትካዮ ወፅኻ ኣብ ዝኾነ መድረኽ ዝኾነ ነጥቢ ኣብ ዘይተሓተትካዮ ብዛዕባ ዘይተሓተትካዮ ከምቲ ኢንትሮዳክሽኑ ዝብሎ ባይዘወ ኢሉ ወይ ድማ ኣብ ነገርና ኢልካ ሓድሽ ሓሳብ ላልከው እኔ ሳየው የትግራይ ህዝብ አሁንም ከበፊቱ ይልቅ አሁን ትልቅ አደጋ ላይ ያለው ከመቼውም ዘመን በላይ የትግራይ ህዝብ ትልቅ አደጋ ላይ ያለው መልእኽቲ እዩ ናይ ደብረጽዮን ናይ ባዕሉ መልእኽቲ እዩ እምበር ናይቲ ኢንተርቪው ክግበር ዝቀረበሉ ዓውዲ ይኮነን ማለት እዩ ስለዚ መጀመርያ ነገር እዚ ኢና ክንረዳእ ዝግበአና ዓውዲ ናይቲ ኢንተርቪው ኢሎምኹም ጥዒምዎ መንጉዱ ከም ብዕራይ ዋንኡ ፈትይዎ ዘበጥበጥ ለሚዱ ስራሕ ገዲፍዎ ንዕሉነቱ ፍጹም በስዕዎ ዋና ዘስፈየሉ ክዳን ባህሊ ገይሩ ከም ሰብ ንኽዛወር ከተማ ወፊሩ ግና ንሕጊ ተፈጥሮ ይከኣላን ሰጊሩ ከምታ ተፈጥርኡ ኣብ ጭቃ ንደርጊሩ ይብልኹም ለባማት ናይ ቅኔ ንጉሳት ካብ ጎረቤት ንሰሜን ዝውለዱ ነቢያት ሕድነት ማለት እዩ ኤርትራውነት ማለት ንዘይርድኦ ግን ኣፍራዛይ ንኣምዮን ጉድጓዱ ኹዕት ኣብ ዓብዓል ልሳን ኣብ ዕዮሎ ኣንበሳ ዘንጊዕልካ ይኩነን ወላ በለሳ ፍቱሕ ሕልሚ ትድገም ታሪኽ ግልታ አንሳ አሳልፈህ ሰጥተህ ከዚህ ውስጥ የምታገኘው ጥቅም የምትጠቀምበት ሰዓት ድሮ ገጊኻዮ ዝህዝቢ እዚ ኸዲንኡ ዘዕትኽ ተደልዩ ዘህምምን ተደልዩ ዝነድኽ ንዓቕለኛ ሓፋሽ ሕቡይ ትነቕንኽ መምህር እዩ ዝህዝቢ መላኽ ግናይ ግዜ 30 ዓመት ጠሚው እናተጓዕዘ ሊብሬቶ ናይ ባሕሩ ኣብ ኢዱ ዝሓዘ ብዘይምጻእ ኣይትምጻእ ብደም ከይትዋዘ ደሳቕ ከበሮ ንህንዱድ ዘመተ እስክስታ ዝውልዕ ሰሙን እናጸነተ ተስካር ዝናበር ብመልሓሱ ዝኸተተ ማይ ማዕዶ ዘቋመጥ ማዩ እናተዘምተ እሳቸውም ያሉት ውሃ የሚሉ እቲ ታይትል እቲ ዘውልሕ ሒዝኪ ኣለኺ ሕጂ ከዓ ንሚስ ኤርትራ ዩኒቨርስ ትወዳደር ኣለኺ ሲኔት ሃብቱ ኣብ እንቋዕ ኣብ መላእ ዓለም ትርከቡ ኤርትራውያን ማለቶም ክብርን ኤርትራ ትግደሱ ኩልኹም ኣነ ሓፍትኩም ሃገሬ ሃገር ፍቓዱ ካብ ዓዲ እንግሊዝ ይቕመጥ ተወዳዳሪት ሚስ ኣፍሪካ ዩናይትድ ኪንግደም 2024 ኮይነ ኣለኹ ንሃገሬ ወኪለን ኤርትራ ኣብ ውድድር ክቐርብ እየ ልዕሊ 26 ካባኹም ዝሓቶ ነገር እንድሕር ኣሎ ኮይኑ ኣብ ሶሻል ሚድያ ፎሎ ክትገብሩኒ ሃገር ፍቓዱ ኢልኩም ኣብ ኢንስታግራም ቲክቶክ ፎሎው ክትገብሩ ኣብቲ ናተይ ባዮ ከይድኩም ብጣዕሚ ዘመስግነኩም ቴንክ ዩ ሰው ከምዛ ትሪዋ ዘለኹም ዝሓፍትና ንኤርትራ ወኪላ ኣብቲ ሚስስ ዩኬ ወይ ሚስስ ኣፍሪካ መስለና ኣብ ዩኬ ዝካየድ እዩ ኣዶን ኣበይ ከም ዝካየድ ክትወዳደር ምዃና ሓንቲ ፅብቕቲ ሓፍትና እያ እታ ንዓና ንሕና ክንገብራ ንኽእል ንእሽተይ ባንዴራ ናይ ሃገርና ከንበልብላ ዝኽእላ ስለ ዝኾና ስእሊ ናይ ኤርትራ እውን ከንፀባርቃ ዝኽእላ ስለ ዝኾና ኣብታ ናታ ትብለኩም ዘላ ሃገር ትብል ዘላ ከይድኩም ኣብ ቲክቶክ ፈለው ጌርኩም ኣብ ባዮናታ ኣለኩም ሓበሬታ ደግፍዋ ተመሳሳሊ ካልእ እውን ስኒት ትበሃል ሓፍትና እውን ኣላ ነዚያ ደግፍዋ ሃገር ትበሃል ኣብ ካልእ ኣብ ዝተፈላለየ ውድድራት እየን ዝወዳደራ ዘለዋ ንሰን ተተዓዊተን ድማ ኤርትራ ዝያዳ ተፈላጥነትን ክብርን ትረክብ ቀሊል ድማ ኣይኮነን ንቐፅል ከም መሰጋገር ካብዚኣ ንዓይ ዝገበሩለይ ካስከ ከመስግን ሰናፋቂ ሓወይ ንዓየ ስደደለይ ትዑም ደሃየ ርሑይኻ መቕለይ ንዓየ ድመቐለይ ከምዛ ፀሓየ መኒ ዘይምነያ ንፍቕርናይ ኣሕዋት ብሓደ ክስውጉ ኣብ ዝኾነ ሕሙት ፍልጠት ዝመስሎ ንዘይፈለጥኒ ግዜ ዘይክስቦ ዘይንግብረኒ የቐንየልና ክብረት ይሃበልና ነዚ ክንዲዚ ግዜ ኣጥፊኻ ከምዚ ዓይነት ክብሪ ዘሎ ቪድዮ ዝገበርካለይ የቐንየለይ ክብለካ ስለ ዘለኹ እየ እቶም ሰደድኩምለይ መን ጌርዋ ኣይፈልጥን እየ ግን ነቶም ሰደድኩምለይ ድማ የቐንየለይ ንመለስ ኣብታ ርስና ድሕሪኡ ሓንቲ ኣገዳሲት ሓበሬታ ኣላትኒ እስከ ብዛዕባ ሚስ ዩኒቨርስ ክንጅምር ንምንታይ ትወዳደር ኣለኺ ኣብ ከመይ ደረጃ በፂሕካ ኣለኺ
مجمرة ثانك يو نزعت الزز فتركالي مساهم كعلل بزعبة زي جميرة يزلخو جورني مساهم شير كجبر سلا عدل فتركالي قصيلة مس يونيفرس مالت زي بزي وددر قنجنا دوادادرو دلخوس اتزعابي ستيج زلو مالتيو حجي بناي باسكتبول كتريو خلخا اتزعابي ستيج اتزعابي مدرخ توم كعسو تتصات زودادرلو NBA وين بناي كعسو جرين تاريخايو تشامبيونز زي بريميرز ليج كهون يخل بناي تور دي فرانس خاني مي بناي بشكلتات تزعابي ستيج كهون يخل حج بناي باجنتري خا وي بزناي وددر قنجنا مس يونيفرسيتي تزعابي ستيجيو إرترا قد محجة تساتيفاي تفلتني مبل 73 عامت يوزو وددر زكايد دلو مجمريا غزي اخا إرترا ابزو وددر زختو ودادريا حجي كابانا كابسن إرتراويان من علوا هو تزدلي بملؤني إرترا كالتشر يخون بخلو تي إرترا علوا زبهال هي باتسي ريبريزنت كتقبرة تخيل كوالين ستيتس من يا خابسن دقنا خابسن إرتراويان إلهم نشتي وددر أمونغونا تكايد على مالتيو أبز حجة ساعات شدوش تفاينالستس بتحنا لنا حانت خبأتن أنا خوين اللهو بزقات أمزي قرب معلتات 4 معلتات تريفو ولو فوتس كودا نخلهم إرتراويان كأني انت دا بزحالفة بزقورك وسرح حقوساتن عقوبات انت دا خوينهم اتناي أكالتن كلان زخونو تمهارو كدقفولو زقوركو مدب انت دا عقيبوهم كوينو نإرتراس توكل تخيليا إيلهم أباي انت دا امنا تحديرهم فوت كجبر لك اللابو يفتو التلينك مس ertrauniverse.com إلكم ساعتها نتحتي خيرك سئل رغيبك فوت كتكبر تخيل مالتي حجي نابز درجة زي نابز زازامي زخونة ولدر نخت بسحي انتاي نيرو سي ساقركم ممزانتات درجاتات انتاي نيرو ناب مس إرتريا يونيفرس بس يخلقي هاب مانغو رانشودش إيران مالتي أتنتان إشتيحة بحفشة كم زين ريان زلنا توددرات أنا كابزح زفلطو يكون of course يريك from time to time كن زي حفتنا أب كلا وددر وانت عويتانيرا حدا نجر نصوري حدا نجر فلوي نجر ناتا brilliant يا بلحيا كالوت مودا درتا سلا زي فلطن دسم بلا زخنا فيدباك كبكن نايزيا حفتنا نزا فيديو سلا زرا خويا أب كالي أبستفل عليه ونير تراني بحكي كبرتب نستحفتنا لذي نقالوت العلاء نساتنا في كبرنا تنقالوت يفلتني قلنا بحكني يرترا كتوكل تخل كوينات تسمعني كمان تعرقين تسمعكم كينو ابتلين كاقات ما يرغبكم الله قلنا I think a voice of America هلغوني ابكالك زي وانت رغبكم ناتا بوتا كيتكم ممكن تقفوا مغنياتون يرترا represent زقبرا سلزقنا كبرنا يرترا زهبا يعني كله لما يرترا بزح وصاي زي تقبر لن اكابت زلو بعلن سلز ساتفا زلو تاون كون هنا نقبر لن نخل من القاف ترايو ناي ابتناي مودات درجانات هندي بتحز له حنتي احتمال يحلف كبر كله خاف سوشيال ميديا زرا هوايا بريزنت افورك بريزنت بارودي مالتنا بريزنت سياس سو زي كونه غناتشم وسيد سرح مالتي زعبا ديغا ناي قرست سيلو زوصو يرني راسي انا سيرفيس ابديغا ناي قرست كسرح كله سلازي نبركو ناي بحق دسيلو نتي ابتقو زلو معبال الري وديغا كسرح كله قدامي نغير ديغا قرست ازي عبديغا ينيرو إيو كسب جونالو عقبنا تكسب 350 مليون كيبيك متر مايك حز كم زخلن 9% ناتو دما مليكم زلون أبتو تعطي دما بزعنا إيريجيشن كسب السنة كسب 4 كيلومتر زخون كتل معلو تخل مريت كم زلويو ስለዚህ እቲ ትሕቲ ዘሎ እንታይ ገይሮም ልሎ ኣይፈልጥን እየ ግን እቲ ልምዓት ኣብ ዙርዩ ዝኸውን ዘሎ ኣብቲ ከባቢ እዚ ኩሉ ዲጋታት ተሰሪሑ ዘሎ ኤርትራ ቀጠልያ ንክትከውን ዓብ ተራ የበርክት ከም ዘሎ ክርዳእና ክኽእል ኣለዎ ወላ እውን እቲ ዝድለ ካልእ ልምዓት ሕርሻ ገለመለ ይግበር ኣሎ ጎኑ ጎኑ ግን ተወሳኺ በነፊት ናቱ እቲ ከባቢ እቲ ካብቲ ዴዘርቲፊኬሽን ወይ እውን እናነቐፀ ዝኸይድ ዝነበረት መሬት እናጠለለ ንክኸይድ ዓብዪ ኣስተዋፅኦ ይገብር ከም ዘሎ እቲ ዲጋታት ማዕረ ክንደይ ወፃኢታት ተገይሩሉ ክንደይ ድኻም ተገይሩሉ ክንደይ ፃዕርን ክንደይ ረሃፅን ክንደይ ደምን ፈሲስዎ ግን እቲ ውፅኢት ናቱ ከምዚ ኢሉ ልሙዕ መሬት ክትርኢ ከለካ ደስ ይብለካ ገርሰት ስለ ዝተፃሕፈት ድማ ደስ ኢሉኒ ኣነ ውሕድ ግዜ ኣብኡ ሰርቪሳዊ ተመዲበ ነይረ እቲ ቦታ ድማ ብቐረባ ስለ ዝሪኦ ዝነበርኩ ከምዚ ኢሉ ክሪኦ ከለኹ ደስ ኢሉኒ ማለት እዩ እቶም ካልኦት ዘይትፈልጥዎ ድማ ደስ ክብለኩም ይደሊ
أنا خطري ويلا مسيلكم الله أبيرترا بتنا ساعات بتنا هرشة بزوج صبغ سلطاتي دوس زلوا نحن دما نتصل صبغنا بهم كانوا مسوينا بكل ما نقدر دما نحبر تسبنا نسبنا كعجز خلي زبل كويس قرب زي channel بزوج عريض واسد نقفناتكم دما يتوحدوا لايك مقبار ديو سبورت مقبار ديو أبالات نادي channel مهانديو بكل ما نقدي شير بمقبار كتحجزوا تدخلوا نابلكو نالو معرف سابس خودية لايك كبروا سبورت كبروا مزيا تعمتي درفن سعسعتنا هزبنا كقد فكم let's go